ደኣ እቲ ዘምጻናልክን ጊፍት ኣይፈተኽንኦን ዲኽን? ናይ ምንታይ ጊፍት እዩ እዚ? ኣዋርሕ ኮይና ካብ ኣክሱም ጁለሪ ኦርደር ጌርናልክን ኣያትዎን? ኣዋርሕ? እሞ ኸዓ ካብ ኣክሱም ጁለሪ ኣይመጸናን ዘን ደቂ። ሰላም ሰላም፣ መርሓባ፣ መጺና ኣለና። ኣውሶም ጆሎሪ፣ ካብቲ ጽቡቕ ነገርና ኩሉ ግዜ ኣብ ሰዓትናን ግዜናን ንዓማዊልና ነረክብ። ርሑስ ኣውደ ኣመት ግበረልና። ምርጫኽን፣ ምርጫኹም፣ ምርጫና ኣውሳም ጆሎሪ። ኣውሳም ጆለሪ መሸጣ ወርቂ ንኹሎም ምእመናን ክርስትና እንቋዕ ጾመ ልጓም ፈትሓልኩም። በብዓይነቱ ውሕሉል ቅርጺ ዝተሰርሐ ስልማት ወርቁ ኣዳልዩ እንሆ ንበረከት እናበለ ንኹልኹም ደለይቲ ጽቡቕ መልእኽቱ የመሓላልፍ ኣሎ። ኣውሳም ጆለሪ መሸጣ ወርቂ። ፍቱዋት ተኸታተልቲ፣ ከምዚ ኣቐዲምና ክትከታተሉ ዝጸናሕኩም፣ ሕጂ ከዓኒ ግድን እዚ ኣብዚ መጺና ክንበጽሖ ዘለና ቦታ ስለ ዘሎ፣ እዚ ኣምባ መጠራ እንተ እንዳላህላህና ዲና፣ እንተ እንዳረሃጽና ዲና ክንድይባ ኢና። ምስ ሓወቦይ ኮይና፣ ኣያ መን ክብል ሽም መጀመርታ? ሃብቶም ጋይም ይበሃል። ወዲ ጋይም። ወዲ ጋይም ከ ይበሃል። ወዲ ጋይም። ሒዝናያ ርኢናያ፣ ፈሊጥ፣ እንዳ ጋይም፣ ደቂ ጋይም እዮም፣ ወዲ ጋይም እዮም ዝበሃሉ። ስለዚ እዚኣ ጎቦ እዚኣ ክንድይባ ኢና። ብዛዕባ ኣብኡ ዘሎ እቲ ታሪኻዊ ቦታታት፣ ብዛዕባ እዚ ከባቢ ሓደ ክልተ ክትብለና ኢኻ። እሞ ከመይ? ኣነ ንሓምቕ ድየ ካባኻ? ኣይሓምቕን እየ። ንስኻ ኣይትሓምቕን፣ ኣነ እውን ኣይሓምቕን። ደሓን ንኺድ። ንኺድ በል፣ ንኺድ፣ ንኺድ በል፣ ንኺድ። ኣርክብ ካሜራ። ብድሕሪት ኮይኖም እውን ዝሕግዙና ብጾት ኣለውና። ሳልማ ኣለና፣ ዋላ ይሙን ከ ኣለና፣ የማነ። ንሳቶም እውን ኣብ ጎንና ኣለዉ ምሳና። ካብ ደቂ ከባቢ 57 ገለ ገጾም ኣይደኽሙን ይኾኑ። ኣነ ክገርመካ፣ ኣብዛ እምባ ቀጻሊ እየ መቃብር ዝፍሕር፣ ቀጻሊ እየ ዝድይባ ክነግረካ። መቕበሪ ናይ ዓድና ኣብኡ እዩ። ኣብ ላዕሊ። እዋ፣ ኣብታ ላዕሊ እያ። ይድይብዎ ኩሉ ሰብ? ኩሉ ሰብ ሬሳ ተሰኪምካ ኣብኣ እያ። ይኽበድ ካብ ኣስመራ ወዲ ተወላዲ ናይዛ ዓዲ ካብ ኣስመራ መጺኡ እዚኣ እዩ ዝቕበር። እቲኣ ትሪኣ ኣለኻ ዶ? እቲኣ ጻዕዳ ገዛ እቲኣ። ሕጂ እታ ታሪኻዊት ቦታ ኣብዛ ዓዲ ትበሃል እዚኣ እያ ክነግረኩም። እዛ ጻዕዳ ገዛ እዚኣ እያ። እንታይ ታሪኻ? ኦኬ፣ ታሪኽ ናይ እዚኣ እንታይ ይመስለኩም? ብዕኹቲ ሓመድን ብምዕጉ ማይን ተሰሪሓ እያ ትበሃል። በቃ። ብሓይሊ ጻድቃውንቲ ማለት እዩ። ብምዕጉ ማይሲ፣ ማይ ምዕጉን ዕኹቲ ሓመድን እንተ ኢለካ ሕጂ ትገርመካ እያ። ንሳ ብህፃውንትና ከለና እንዲባ ኢና ነርና ዝያዳ። ሕጂ ኣብኣ እንታይ ዓይነት መቃብር ኣላ መሲልካ? ናይ ክልተ ሰብ ቃል ኪዳን መቃብር ኣላ። ሰብኣይ ሰበይቲ። ሰብኣይ ሰበይቲ መቃብር ኣላ። እዚኣ ግን ብምዕጉ ማይን ብዕኹቲ ሓመድን ተሰሪሓ ትበሃል። ንዝኾነ ሰብ ዝዓበየ ዝነኣሰ ክትሓትዎ ትኽእሉ ብዛ ዓዲ። እዋ። እዚኣ እቲ መቃብር ካብኡ ናበይ ኣሎ? ኣብኣ ኣላ፣ ኣብታ ውሽጢ ኣላ እታ ገዛ። ኣብኡ እዩ። መቃብር ናይቲ ዓድና ግን እዋ። ካብኡ ንጸጋም ቦታ እዚኣ መደየቢትና ሕጂ፣ መደየቢትና ንሳ እያ፣ ብኣ ኢና እንዲ። ኩሉ ሰብ ይድይባ? ኩሉ ሰብ ኣይድይብ። ዓብዪ ይብል ንእሽተይ? ዓብዪ ይብል ንእሽተይ። ብዓብዩ በረኸት ናይ እግዚኣብሔር ስለ ዘለዎ እዚ ቦታ፣ ናይ ጻድቕ ስለ ዘለዎ ሲ ዝኾነ ሓደጋ ወይ ሸተት ወይ ዝኾነ ዘጋጠመ የለን። ዝኾነ ነገር የለን። ኩሉ ግዜ ከም ታሪኽ ሲ መጠራ እኮ ኩልና ከስከሰ ቋሓይቶ። ፍሉጥ እንዲ፣ ፍሉጥ እዩ። ፍሉጥ ኣሽሚ ንዑ ዝሓዘ ንዑ ዝወሰኸ እዩ ማለት እዩ ታሪኽ። ነለካ ታሪኻዊ ቦታ ደብረ ጻድቃን መጠራ እብል ነለካ እዚ። ደብረ ጻድቃን መጠራ። ኦኬ። ኪዳነ ምሕረት መጠራ ትበሃል እዚኣ። ኪዳነ ምሕረት። ተዘይተጋጊ ኣውደ ዓመት እውን ጽባሕ ኣለዋ። ናይ መን እያ ደላሳ? ኣውደ ዓመት ኪዳነ ምሕረት፣ ናይ ማርያም ኣስተርእዮ ጥሪ ሰንዓፈ። ኣዎ። ሓወቦይ። ኣቤት። ወዲ ጋይም። ኣቤት። እዚኣ በትሪ ሻፍሻፎ ትሪኣ ኣለኻ ዶ? እዋ። ቀደም ትጥቀሙላ ዶ ነይርኩም ወይ እዚ ኣከዳድና እዚ ከመይ ትሪኦ? እዚ ኣከዳድና እዚ ናይ ብሓቂ እቲ ናህና ባህላውን ልምዳውን ኣከዳድና እዩ። ኣነ ኸኣ ካብ ቀደምና ናይ ወለድና ስለ ዝጸንሐ፣ እቲ ደረጃ ዕድመ ኸኣ ንኸዶ ስለ ዘለና ኢና ሕጂ በትሪ እምበር፣ ኣነ ሕጂ ንባዕለይ ብዙሕ በትሪ ሒዘ ኣይነበርኩን። ሕጂ ግን ናይቲ ናይ ወለደይ ከይገድፍ በትሪ ሒዘ ኣለኹ ኣነ። ገርም። ኣብዚ ኣባና ናይ ብሓቂ እዚ ከባቢ ትፈልጥዎ ኢኹም፣ ብዓመታዊ ዝውዕል ቦታታት ግዜ ናይ ኣቡነ ኣንበስ ናይ ባህልን ልምድን፣ ባህልናን ልምድናን ክብር ዝበለ እዩ። ጠይላ ሻፍሻፎ በትሪ ሒዝካ ሆ እንዳበልካ ተናቲዕኻ ቁስሊ ኣይደምን እዩ ነይሩ። ትናትዓሉ ዝነበረ ዓዲ እዚ ትፈልጥዎ ኢኹም ዝያዳ ንስኻትኩም ታሪኽ ትባእሰሉ ዝነበርካ ዓዲ እዩ። ወዲ ጋይም፣ ሽዑ ብባትር ዝተሃራረሙ ነበሩሲ ኣይፍጋእን ወይ ኣይደምን ነይሩ ማለት ድዩ? ይፍጋእ ይደሚ እዩ፣ ግን እቲ ቁስሊ ሕክምና ኣይትኸደሉን ኢኻ፣ ኣብኡ እዩ ዝሓዊ ነይሩ። ኣብኡ ከሎ ነቅጽ። በቃ ኣብኡ ከሎ እዩ ዝነቅጽ ነይሩ። ቅርሕንቲ ኸኣ የብሉን። ቅርሕንቲ ኸኣ የብሉን። ቂምን በቐልን የለን። የለን። ካብ ጥንቲ ናይ ቀደም ናይ ወለድና ንዓና ዝጸንሓና መቓብርና ኣብዚኣ። ዝኾነ ሰብ ኣብ ጎልጎሎ ቤተክርስትያን ክቕበር ከሎ፣ ንሕና ግን መቓብር ስጋብ ሕጂ ኣብዚ ናይ ጻድቃውንቲ ኢና ንቕበር። ክሳብ ሕጂ? ኣብዚኣ። ከምኡ ጸኒሑ ስለ ዝኾነ እዩ። ጸኒሑ በቃ። ባህልን ልምድን ከቢድ ስለ ዝኾነ እምበር፣ ኣብዚ እዋን እዚ ናብዚ ክድይብ እውን ክብድ ይብለካ ክኸውን ይኽእል እዩ፣ ግን እቲ ባህልን ልምድን ህውኸካ ኣለኹ ምሽ? ዕቤት ናይ ሰብሲ በዚ ዕድመ እዚ፣ በዚ ምድያብን ምውራድን ልክዕ ክኸውን እምበር። ናብዚ ዲና? በዚኣ። እዚ እንዲቦ ዘለና ትርእየና ኣለኻ ሕጂ። ካብዚኣ ጀሚርካ፣ ኣብቲኣ ኸዓ እታ ሽም ክቕይረልካ እየ። ካብዚኣ ጀሚርካ እዚ ምዕራፍ ጻድቃናት እዩ ዝበሃል። ምዕራፍ ጻድቃናት። ምዕራፍ ጻድቃናት እያ ሽማ። እታ ሽም ናታ። ምዕራፍ ጻድቃናት። እዚ ሕጂ ትማሊ ሕጂ እዚ ወዲ ገብርኤል ዝያዳ ትማሊ ገብርኤል ነይሩ። ትማሊ እንዳ ቤተ ክርስቲያን እንዳ ገብርኤል እዩ ተቐዲሱ። ስጋብ ደቂ 70 ዝኾኑ ደይቦም የቐድሱ እዮም ኣብዚ። በቃ። ስጋብ ደቂ 70 ዝኾኑ ደይቦም ኣብዚ የቐድሱ። እቲ ቤተ ክርስቲያን ዝያዳ ክንበጽሖ ኢና። የቐድሱ እዮም ማለት እዩ። ኣይ። እንታይ ዝበለ ጎልጎል ዳ እንታይ እዚ? ጎላጉል ሽመጃና። እዚ ጎላጉል ሽመጃና ዝበሃል። እዚ ጎላጉል ሽመጃና። እዚኣ ትሪኣ ዘለኻ እዚኣ ኮንካ ጎላጉል ሽመጃና እዚኣ። ዝያዳ ኣብዚ ኮንካ ግን ኣብ ላዕሊ ምስ ደየብካ ኢኻ ትሪኣ። ኣብ ላዕሊ እያ ትፍለጥ። እዚኣ መን ትበሃል እዛ ጎቦ እዚኣ? እዚኣ እምባሳይም ትበሃል። እምባሳይም? እምባሳይም ትበሃል። እዚኣ ጓልሳይም ትበሃል። እታ ንእሽተይ? ኣብቲ ሽም ኣበሃህላ ማለት እዩ፣ ጓልሳይም ትበሃል። እዚኣ ኸዓ ሳይም ትበሃል። እዚኣ ኸ? እዚኣ በለው ኮለው ትሪኣ ኣለኻ? ኣበይ ኣላ በለው ኮለው? በለው ኮለው ኣብታ እግሪ ጓልሳይም ሂነትልካ ረእያ። እግሪ ጓልሳይም በለው ኮለው ትሪኣ ኣለኻ፣ እተን ዑና ገዛውቲ ዝረኣያኻ ዘለዋ፣ ኣብ ማእኸለን መንገዲ ንየማንን ንጸጋምን ዘለዋ በለው ኮለው ትበሃል ንሳ እያ። እሰን እተን ሓወልቲ ዘለዋ? እሰን እተን በለው ኮለው ሓወልቲ ዝበሃላ። እታ ሓወልቲ እውን እኮ ትረኣየና ኣላ። ትረኣየካ ኣላ ዳ ሓወልቲ? ትረአ ኣላ፣ ሪኣ ኣለኹ። በቃ እታ ሓወልቲ ንሳ። ኣብታ ጽላል መሳሊት ኣላ። በቃ ኣብታ ጽላል መሳሊት ናብታ ከውሒ ጽግዕ ኢላ ሂነትልካ። ናብዚ ሽዑ እዚኣ እንታይ ትበሃል? ንእሽተይ? ኣለዋ? እዚኣ እታ ጎቦ ዓሞቕቲ እንድያ ትበሃል። ሞቕቲ። ዓሞቕቲ ትበሃል። ዓሞቕቲ። ዓሞቕቲ ትበሃል ንሳ ኸዓ። እዚኣ ኸዓ ጎቦ ፋርክላ እያ። ኣብ እግራ ዘላ ዓዲ ኸዓ ሓድሽ ዓዲ ትበሃል። ሓፈሻዊ መጸውዒአን እታ ትረኣየኩም ዘላ እንዳ ሚካኤል ጨፋ እያ። ሓድሽ ዓዲ። ጨፋ። ሓድሽ ዓዲ፣ ጨፋ፣ መቓይሕ። መቓይሕ። እታ ስግራ ኸዓ ዛላ። ካብ ጨፋ እታ በራኽ ኮይና ጨፋስ ንየማና ዘላ ኸዓ፣ ንዓና ንየማና ዘላ ኸዓ ዛላ ትበሃል። ዛላ። እታ ጸግዒ ጎቦ ዘላ። እታ ጸግዒ ጎቦ ዘላ ኸዓ ሳሎዳ፣ እንዳ ስላሴ ሳሎዳ ትበሃል ንሳ። ሳሎዳ። ሳሎዳ ትበሃል ንሳ። በዚ ዘሎ ኸ ሕጂ ናብዚ ምስ ከድና? ሳሎዳ ትበሃል። እቲኣ ኸ? እታ ኩጀት ትመስል ከኣ ምሽነትልካ፣ እታ ኩጀት ትመስል፣ ንሳ ገዛ ድጉዛይ ትበሃል። ሕጂ እዚአን ኩለን ኩለን ሓንቲ ምምሕዳር እየን፣ ሓንቲ ዓዲ እየን። ንኣብነት ከም ሓንቲ ዓዲ ዝሓዘን ኣርባዕተ ዓዲ ተባሂለን ከዓ ይፅዋዓ ማለት እዩ። ሕጂ እዚኣ እዛ እግሪ ሳይም እንተኮይና ግን ምስ ዓዲ ባዕኸር እያ፣ ዓዲ ባዕኸር ትበሃል። ንሕናን ዓዲ ባዕኸርን ከዓ ደጊዐን ወገራ ይበሃል ማለት እዩ። ደጊዐን ወገራን። ደጊዐንን ወገራን። ደጊዐንን ወገራን። ዓዲ ባዕኸራ ኢልካ መን ኢልካኒ? ዓዲ ባዕኸር ትበሃል። ዓዲ ባዕኸር። ዓዲ ባዕከር። ብጣዕሚ። ብምሉእ እቲ ቦታታት ዝያዳ ኣብ ላዕሊ ኣብ እምባ መጠራ ምስ ደየብና ኢና ከነስተማቕሮ። ንኺድ፣ ኣነ ኣይደኸምኩን ኣለኹ። ንኺድ፣ ንጉየ፣ ንኺድ። ዲያሞ ደኺምካ ዲኻ ወዲ ጋይም? ኣነ ኣይደኸምኩን። ዲያሞ በል። ፍጹም ኣይደክምን እየ ኣነ እሞ። ኣነ ከዓ እሞ ሕጂ መልሲ ሓጎስ ወሲኸሉ እየ። ንዓኹም ምስ ረኣኹ። እዚኣ እንዲና። ንኺድ፣ ክደና። ኣነ ክመርሕ ወይ ከዓ እስኻ ምራሕ ኣጆኻ። ኢታ ኣለና ዲና? ዝደክም ኣሎ ድዩ? ዝደክም ከይብሉ። እዚኣ ምዕራፍ ጻድቃን ትበሃል። ኣብዚኣ ከይዕረፍካ ፍጹም ኣይትኸይድን እያ። ምዕራፍ ጻድቃን ትበሃል እዚኣ። ኮፍ ኣብርኽ ኩልኻ። ናይ ብሓቂ ምዕራፍ ጻድቃን ከየብረኽካ ኣብዚኣ ከይዕረፍካ ኣይትኸየድን እያ። ዋው። ወዲ ጋይም፣ ከመይ ኣለኹ? ኣይሓፈስኩን ምሽ? ኣይሓፈስካን። ከምቲ ብቴሌቪዥን ንርእየካ ኣይኮንካን። ብቆልካ ስኻል ስጋ ቀሺ። ደሓን ኣለኹ እሞ። እዚኣ ምዕራፍ ጻድቃን እያ፣ ከይዕረፈ ዝኸይድ ኣብዚኣ የለን። ከነዕርፍ ኣለና ኩልና። ሕጂ እዚ መንገዲ ዛላምበሳ በዚ ማለት እዩ። እዛ ትሪኣ ዘለኻ ጽርግያ ንዛላምበሳ፣ እዛ ትረኣየና ዘላ ዝባን ኣዋሊዕ ትበሃል። ዝባን ኣዋሊዕ። እታ ክንኣ ዘላ ኸዓ ድብድብ ምራራ። ምራራ፣ ዝባን ኣዋሊዕ። ዝባን ኣዋሊዕ፣ ድብድብ ምራራ ይበሃላ እዚኣተን። እዘን በረኽቲ ዝረኣያና ዘላ ኣብታ ትሕተ። ኣብዚ ጎልጎል ስመጃና እዚ እንታይ ይዝራእ ቀንዲ? ጎልጎል ሽመጃና ቀንዲ ዝዝራእ ስገም፣ ስርናይ፣ ስርናይ ዓይነታት ኣለዎ። ባልዶንጓ፣ ዓይኒ ዓተር፣ እንጣጢዕ፣ ብርስን ይዝራእ። ዝገርመካ ነገር ኣብ ኣስመራ ኣብ ከተማ ኣብ ሹቕ ጥሕኒ ወይ ቆልዓ ዓተር ፍሩይ ስገም ናይ ስመጃና ወይ ናይ ሰንዓፈ ክብሉ ሰሚዐ ኣለኹ። ሕጂ ስገም ፍሉይ መጸውዒ ከም ዘለዎ ኣብዚ ማለትሲ እቲ ቀንዲ ስገም ዝፈርየሉ ቦታ ምዃኑ ኢና ክንርዳእ ንኽእል ማለት እዩ። ሕጂ እቲ ኣዘራርባ ዓመታዊ ድዩ ስገም ጥራይ ዝራእ ዋላ የብርይዎ እዮም ነቲ ግራት? ጣፍ ከዘርኡ ዶ? ጣፍ ውሑድ፣ ንኣብነት ለብዘበን ምሸላ ተዘሪኡ ተኸሪሙ። ሓፈሻዊ ግን ንሕና ዘርእና ዝበሃል ስገምን ስገም ጥራይ፣ ዓይኒ ዓተር ባልዶንጓ እዩ። ስገምን ስርናይን። ስገም ግን ይፈላለ እዩ። ስገም እወ። ጉናዛ ትብል፣ ጉናዛ። ዓጻ ትብል፣ ጻርያ ትብል። ሽም ኣለዎ። ሽም ነናቱ ኣለዎ ማለት እዩ። ዓይነት ስገም ሲ ጉናዛ ትብል፣ ዓጻ ትብል፣ ጻርያ ስገም ከኣ ትብል። ካልእ ጻዕዳ ስርናይ፣ ሎሚ መንግስቲ ዘቕርቦ እውን ኣሎ። ፍሉይ ዘርኢ ኢልና ንዘርኦ ስርናይ እውን ኣሎ። ከምቲ ናይ ቀደም ናይ ወለድና። ካሊእ ጸሊም ስርናይ እውን ንዘርኢ ኢና ኣብዚ ከባቢ። ካብኡ ብዝተረፈ ባልዶንጓ፣ ዓይኒ ዓተር፣ ብርስን፣ ኩሉ ዝራእ። እንጣጢዕ እውን ንዘርኢ። ምስ ናይ ከበሳ ምትእስሳር ኣለዎ። ምስ ናይ ከበሳ ምትእስሳር ኣለዎ። እዛ ቤተ ክርስቲያን እንዳ ኪዳነ ምሕረት እያ ትበሃል ኢልካ ንክትጽብቕ ኣሰራርሓኣሲ ብጣዕሚ ደስ ትብለካ። እንዳ ኣቡነ ታቴዎስ ዘላ ኣስመራ፣ እንዳ ኣቡነ ታቴዎስ ኣስመራ ርኢኻያ ዶ? ሓደ ዓይነት እየን። እዚኣ ሃለቃ ካሳ ገብረ የሱስ ዝበሃል ሰሪሕዋ። እንዳ መድሂን ኣለም ዛላምበሳ ተኸይድካ ከኣ ነዚኣ ትመስል። እንዳ ኣቡነ ታቴዎስ ከ እሱ ድዩ ሰሪሕዋ ሓደ ሰብ? ሓደ ሰብ ሓውቢ ሃለቃ ካሳ፣ ሃለቃ ካሳ ሰሪሕዋ ነዚኣ። ሃለቃ ካሳ ገብረ ታቴዎስ። ሃለቃ ካሳ ገብረ የሱስ ሓጎስ ግደ ይበሃል። ኣበይ? ኣብዚ እዩ? ኣብዚ ዓዲ። ንዓይ ብፍላይ ኣቦይ ንሱን ኣሕዋት እዮም። ፍቱዋት ተኸታተልቲ፣ ሕጂ ሓድሽ ሓበሬታ መጸና ኣሎ። ኣነ ኣጋጣሚ ኣብ ጎዳይፍ እዩ ገዛውተይ፣ ነጸላ መንደቕ እንዳ ኣቡነ ታቴዎስ እየ። እዛ ቤተ ክርስቲያን እዚኣ ምስ ረኣኽዋ ኸኣ ምስ እንዳ ኣቡነ ታቴዎስ ናይ ጎዳይፍ ሓንቲ ዓይነት እየን። ወላ ሓንቲ ክትፈልየን ኣይትኽእልን ኢኻ በቃ። ብቅርጺ መሬት ዝቕመጥ ተደኩነናሉ ዘለዋ ቦታ ጥራይ ተዘይኮይኑ፣ እቲ ኣሰራርሓ፣ እቲ ዲዛይን ናይቲ ቤተ ክርስቲያን ሓደ ዓይነት እዩ። ከምዚ ዝብለና ዘሎ ኸኣ ሃለቃ ካሳ ገብረ የሱስ ሓጎስ ዝበሃል ነዚኣ ናይ ሰንዓፈ ኪዳነ ምሕረት ኣቡነ ታቴዎስ ጎዳይፍ፣ ተደመሮ ናይ ዛላምበሳ እንዳ መድሂነ ኣለም። መድሂነ ኣለም እዚ ሰብኣይ እዚ ሰሪሕወን እሞ ይባርኽ እግዚኣብሔር ከኣ ኣብ ዓንደ ወርቁ ጸሓፈልካ ንበሎ ብወገንና። ሕጂ ኣዕሪፍና ተኾይና ንቐጽል ዶ? ንቐጽል። ኣይደክምን እየ፣ ሕጂ ወዲኤ። ንኺድ። ኤነርጂ መሊኣ እያ ናተይ ሕጂ። ሬሳስ በዚኣ ተሰኪሞም ወፅዋ፣ በዛ ንኸዳ ዘለና። ሬሳ በዚኣ ተሰኪምና ኢና ነውፅእ። ኣንታ ኣጆኹም። ኣጆኹም ድያ እሞ ንኺድ። ዋው ዋው ዋው! ቦታ ረዩ፣ ቅርፂ መሬት ረዩ፣ ትሕዝቶ ረዩ። እዚ ካብቲ ተኣምራታዊ ስፍራ ዝበሃል ኣብ ዓለም ንሪኦ ወይ ፍሉይ ቦታ ኢልና ንሪኦ ኣብ ዓለም እዚ ፍሉይ እዩ። ካብኡ ዘፍሊ የብሉን። ፍሉይ እዩ። ኣብኡ እቲ ጎቦስ ጠልጠል ኢሉ ብጣዕሚ እዩ ደስ ዝብለካ። በቃ ብጣዕሚ እዩ ዝስሕበካ። ብፍላይ በቲ ኹንካ ክትሪኦ ከለኻስ ኣነ ሕጂ እዚ ለማፅ ከምዚ ኢሉ ዝወረደ እዩ። ኣብዚ ከምዚ በዓቲ ዘለዎ እውን ኣይመስለካን እዩ ብታሕቲ ኾንካ ዋላ ክትሪኦ ከለኻ። ብዘይ ቀልዓለም ስፍራ ጻድቃናት ክበሃል ናይ ብሓቂ። ሬሳ ከዓኒ ካብ እግሪ መጠራ። መጠራ ካብ ዓዲ ማለት እዩ ተበጊሱ እዚ ኩሉ ዓቐብ እዚ ተሰኪሞሞ ናብቲ ቅዱስ ስፍርኡ የብፅሕዎ ማለት እዩ። ስነ ስርዓት ቀብሩ ኣብኡ ኣብ ላዕሊ ይፍፀም። ስለዚ ከምዚ ዓይነት ተኣምር ርኢናን ሰሚዕናን ከማን ኣይፈልጥና። ንመጀመርታ ግዜ እዚ ብምሉእ እዚ ዝዓቐበት እዚ ነብስና ከማን እንዳደየብና እንዳደኸምናስ ሬሳ ተሰኪምካ ክትደይብ ማዕረ ክንደይ ከቢድ ምዃኑ፣ ከቢድ ጥራይ እውን ዘይኮነ እግዚኣብሔር እውን ማዕረ ክንደይ ሓይሊ ይህበካ ምዃኑ ኢና ክንርዳእ ንኽእል ማለት እዩ። ስለዚ ጉዕዞና ንቕፅል ኣለና። ዳርጋ ፍርቂ ኢና በፂሕና፣ ርብዒ ኢና በፂሕና ዘለና። ሓደ ኣነ ይደክምን እየ። ከመይ ኣለና? ኣነ ወርቂ። ንኺድ ካሜራማን። ኣነ እሞ መሊሰ ተሓጒሰ እየ። ንኺድ እንዲያ። ኦኬ፣ እዛ ትሪኣ ዘለኻ ነፋሲት ትበሃል። እዚኣ ቦታ እዚኣ። ንዓ ንስኻ ናብ ስሕብ ንበለሎም ከርእዮም። ንፋስ ንረኽበላ ዶ ኾነ? እወ፣ ንፋስ ንረኽበላ። እዚኣ ነፋሲት ትበሃል። በዚኣ ሲ፣ በዚኣ ትሪኣ ዘለኻ ናብዛ ቁልቁል ሰብ ጸዲፉ። በዛ ጸድፊ እዚኣ? በዛ ሰብ እዚኣ ሰብ ጸዲፉ። ብሓይሊ ጻድቃን ግን ወላ ሓንቲ ይኮነ። ኣይሰንከለ፣ ኣይተሃረመ፣ ኣይነትዐ፣ ተሲኡ ወፂኡ። ብሓይሊ ጻድቃን፣ እዚ ሓይሊ እግዚኣብሔር ማለት እዩ። ናይ ብሓቂ። ክነግረካ። በዚኣ ጸዲፉ፣ በዚኣ ጸዲፉ ወሪዱ ሲ ዋላ ሓንቲ ከይኮነ ተመሊሱ ክነግረካ። ሓቂ ብእውነት ከምዚ ምግናን ፍትዋት ተኸታተልቲ። ብሓይሊ ጻድቃን ንብለካ። ረእይዋ እሞ፣ ሕጂ እቲ ዘገርመኒ ነገር፣ እዚ ማሻሻታ እዚ፣ እዚ ኮርዶሎ እዚ ኣበይ ኮይኖም፣ በየን ኮይኖም እዮም ኣሲሮሞ? በየን ባዕጢ፣ በየን ኣቐቢሎም? ከመይ እዩ? ተኣምር እዩ። ምኽንያቱ ሕፃ በየን ይመፅዩ፣ ሓፂን በየን ይደይቡ። መጀመርታ ክስራሕ ከሎ ሕጂ ኣስካላ ኮይኑ ኢና ንሪኦ ዘለና። መጀመርታ ግን ከመይ ኢሉ እዩ እዚ ኮርዶሎ እዚ ተኣሲሩ? ኣበይ ኮይኖም ጠልጠል ኢሎም? ጣውላ በዚ በየን ገይሮም ኣፀጊዖሞ? ኣበይ ተኺሎሞ? እቲ ብጣዕሚ እዩ እቲ ብላስትሮ ከመይ እዩ ገይሮሞ? እዚ ሕጂ ተኣምራት እዩ። በዚ ከዓ ዝብለና ዘሎ ኖንዶ በዚ ከይትኸውንሲ በዚ ከምዚ ጌርካ ክትሪኦ ተገንጊንካ ከማን ብጣዕሚ ሰላሃውሃው ዝብለካሲ እቲ ጸጋ እቲ ሓይሊ ናይ እግዚኣብሔር ማዕረ ክንደይ ምዃኑ፣ ማዕረ ክንደይ እግዚኣብሔር ከም ዝፈትወና ኢና ክንርዳእ ክኢልና ዘለና። እግዚኣብሔር ብሙሉኣትኩም ኣብ ውሽጥን ኣብ ደገን ትቕመጡ ፍትዋት ተኸታተልቲ እዚ መደብ እዚ እግዚኣብሔር ከምዚ ጸጋ እዚ ንዓኻትኩም ከዓ ዕድመን ጥዕናን ሂቡ ጸግኡ የብዝሓልኩም ንብል ኣለና። ገና መደብና ንቕጽል ኣለና። እንዲያም ንኺድ። በዚ ክረምቲ መንጫዕጫዕታ ይጫዕጫዕ ድብል እዚ። እዚ ትሪኦ ዘለኻ ማይ ክረምቲ ለብዘበን ብፍላይ ዝኸረመ ክረምቲ ምናልባት ኩልና ደቂ ሃገርና ኣብ ሃገርና ከሪምና ኣብ ኩሉ ሃገርና ከዓ ብጣዕሚ ክራማት እዩ ከሪሙ። ስጋብ ሕጂ ስጋብ ዝቐረባ መስከረም ኣሎ። ውሕጅ ዝውሕጅ ነይሩ። ኣብ ታሪክ ርኢናዮ ዘይንፈልጥ ክነግረካ ዝበዝነካ በለስ ኩሉ ተሰሊዑ ወሪዱ። ትበለስ። ትበለስ ብሙሉ። ወሞ ብሙሉ ረዮ ወሪዱስ ኣብ ታሕቲ ብሕርሻ ከማን ወሪዱ። ተራእዩ ይፈልጥን ሓቂ። ብብርትዐ ናይቲ ማይ ዲ? ብብርትዐ ናይ ማይ ናይ ዘበን። እዚ ግን ኩሉ ግዜ ማይ ዝወርደሉ እዩ። ማይ በዚኣ ገራ እያ ትወርድ። ውሕጅ ካብ እንዳ ገብርኤል ላዕሊ ጀሚራ ውሕጅ በዚኣ ትኸይድ። ደሞ መን እዩ ዝደክም ዘሎ? ቀስ ዶ ክንብል? ደሓን፣ ወላ ሓንቲ ንኺድ። ነዕርፍ ተኾይና ከነዕርፍ ኢና። ንኺድ፣ ንኺድ፣ ኣጆኹም። መስቀል ገዝካ ኣነ ኸዓ ፍናን ወሲኸ ሕጂ ዋላ መስቀል ክድይብ ኣነ ሕጂ ደይበ ካብ ዘይድይብ ክንደይ ዓመት እየ ገይረ። ኣይ፣ እዚኣ ገዛ እዚኣ ድና ርኢና፣ ኣበየንቲ ኢና ርኢና? ገዛ በቲ ኣላ፣ እቲኣ ኢና፣ ተባዕቲ እቲኣ ርኢና። ካብኣ ቀረባ ንላዕሊ። ናብኣ እኮ ንኸይድ ኢና፣ እዛ ቤተክርስትያን ትረኣየካ ኣላ። መስቀል ከበይ ኣላ? መስቀል ብኣ ምስ ኢና ንላዕሊ። በቃ፣ ደይ በጺሕና ኢና ደኣ እሞ እዚኣ ደኣ። እንዲያ እሞ፣ ወዲእና ኢና እኮ። እዚ ጎልጎል እዩ ሕጂ። ኣብዚ ጎልጎል በጺሕና። ዝበለ ሰው ጽረ? ሕጂ መቃብርና ጀሚርካ ሕጂ። ሃ? ቀብሪ ትሪኣ ዘለኻ ሕጂ መቃብር? መቃብራት እዩ። እዚኣ ንላዕሊ፣ እዚኣ ኩላ ትሪኣ ዘለኻ። ቦታ ደኣ እሞ ከመይ ይኣክል? ቦታ እንታይ መሲሉካ ኣብዚ? ኣነ ሕጂ ምግናን ይመስለካ እምበር፣ እወ። ሓደ ቦታ እኹል እዩ። እዚ ሕጂ ዝኾነ ሰብ ኣብዚ ከመይ ገይሩ ይቕበር እወ። ይብል፣ ሓቀይ ዶ? ከውሒ እንድያ እዚኣ። እወ። እዚኣ ትሪኣ ዘለኻስ መቃብር እያ። ግቡእ ናይ ሰብ ተዃዒታ እያ ተቐቢራ ክነግረካ። ብጣዕሚ ሁዳ እዩ እቲ ማለትሲ ሓመድ በቃ ብጣዕሚ ኣእማን ኣለዎ ከምዚ ዓይነት ደቀቕቲ ማን። ሕጂ እታ ናተይ ሕቶ እንታይ ድያ ወዲ ጋይም ሓወይ? እታ ቦታስ ጸባብ እያ፣ እታ ስፍሓታ። ሕጂ እቲ ቦታስ ከመይ ይኣክል እሞ ነቲ እዚኣ ጥራሕ ኣይኮነትን እኮ። ካልእ ከ ኣለዎ ብንዮ? በዚኣ ገጽ ኣላ። ኣብነት ጸሓይ ጩራ ኮይኑ። ኦ፣ ብላዕሊ ከኣ። እዚ ዝባን ብምሉእ ኣለካ። ኣለዎ ጎልጎል። ብንዮ ገጹ ኣለካ። እኹል ቦታ ጎልጎል፣ እኹል ቦታ ኣለዎ። ንምብራቕ ጠሚተ በሪኽ እምባ ሴራ፣ ንምዕራብ ተተውየ ሪኤ እምባ መተራ፣ ሸነኽ ደቡብ ጎቦ እምባ ሳይም፣ እምባ ታሪኻ ንሰሜን ዝቕድም ሰንዓፈ፣ ሰንዓፈ። ሕጂ ክርእየካ ኢና። ንዓናባይ፣ ንዓናባይ ክርእየካ። ኣጆኻ፣ ኣጆኻ፣ እስኻ። እስኻ ፍላይ ኣጆኻ። ኣጆኻ፣ ኣለኹ፣ ኣለኹ። እዚ ትሪኦ ኣለኻ እቲ? እንታይ በዓት? እቲ መቃብር ናይ ጻድቃውንቲ እዩ። ናይ ጻድቃውንቲ መቃብር እዩ። ኣዕጽምቲ ናይ ጻድቃውንቲ ዋላ ብኣ ሰጊረ ክርእየካ ይኽእል እየ ኣነ ውሽጣ ውሽጣ። ኣለዉ፣ ይረኣይ። ኣዕጽምቲ? ሓመድ ስለ ዘይብሉስ ብእምኒ ጥራይ። ብእምኒ ጥራሕ ኣዕጽምቶም ኣብኣ ኣለዋ ክነግረካ። ሕጂ ንሕና ኣብ ቀረባ ግዜ እቲ ዓጽሚ ደፊንናዮ ይረአ ነይሩ። ሂነካ ምሽ ኣእማን ኣቐሚጥና እወ፣ ኣእማን ሓመድ፣ እወ። እምኒ፣ እምኒ ዝያዳ። እምኒ ኣለዎ። እምኒ ቀቢርና ሂና ነርካ፣ ላዕላይ መዳይ ይረአ። ኣበይ እያ መቃብሮም ነይራ? ኩለን እዚአን ናይ ጻድቃውንቲ መቃብር እዩ ክነግረካ። ከርእየካ እየ፣ እንተቐጺልና ሓይሊ እንተልዩ ኩሉ ከርእየካ እየ። ዋላ ዓጽሚ ዘለዎ ቦታ ከርእየካ እየ። በጽሕ ኢና፣ ንኺድ ደኣ። ንኺድ ጥራይ። ንኣብነት ንዓ፣ ንዓ፣ ንዓ። ንዓ ረእያ እዚኣ። እስከ። ኣብቲኣ ኮይና ዘይረኣናያ። ኣብቲኣ ከመይ ገይሩ ሰብ ተቐቢሩ ኢልካ ኣይሓተትካን። ኣበይ? ረእያ እቲኣ። ኣብዛ ዓማቕ እታ ስግርቲ እያ፣ እታ በዓቲ ትመስል። እወ፣ እታ ላዕለወይቲ ምሽ? እታ ላዕለወይቲ። እወ። ኣብኣ ህነልካ ሰብ ተቐቢሩ እዩ። እሳ መቃብር ናይ ሰብ መቃብር እንድያ ግዲ። መቃብር እያ። ትረኣየካ ደላ እሳ? ከመይ ገይራ ተነዲቓ? ካሜራ ሪኣ ዶ ህሉ? እቲኣ ዘላ። እታ ናይ ጻድቃውንቲ እያ እሳ ሕጂ፣ መቃብር ጻድቃውንቲ እዩ ንሱ ሕጂ። ኣብዚ ሕጂ 5000ን ገለን ጻድቃናት ተቐቢሮም እዩ ዝበሃል፣ ከም ታሪኽ ማለት እየ ክነግረካ። ኣነ እቲ 500ን ገለን ዋላ ኣብ ጽሑፍ ናይ ጻድቃውንቲ እቲ ጽሑፍ ይገልጽ እዩ። እዛ ቤተ ክርስቲያን ሲ ገብርኤል ሓምለ ዓመታ እዩ። ኣብዚ ኣለካ በዓቲ እንዳ ሰንበት ዝበሃል። ኩሉ ሰብ ኣባጊዕ ክንደይ በጊዕ ይሕረዱ መሲልካ? ከባቢ ሓሙሽተ ሽዱሽተ በጊዕ ይሕረዱ። እወ። እቲ ዘይኽእል ኣይኽእልን እዩ፣ ከምቲ ዓንተበይ ዝበልናዮ። እቲ ወዲ ካብ 70 ንታሕቲ ብታሕቲ ይኸውን። እወ። እቲ ካብ ወዲ 70 ንላዕሊ ክድይብ እየ ዝበለ፣ ኣብዚ እቲ ዓመት ገብርኤል ደይቡ መኽፈልቲ ኣብቲ ዳዕሮ ትሪኦ ዘለኻ፣ እዛ ዳዕሮ ሪኣ ኣለኹ። ኣብኣ ኣባጊዕ ተሓሪዶም፣ ኣብኡ ኣሎ በዓቲ። በዚኻ ድይብ። እወ፣ በዚኣ እያ መደየቢታ። እቲ ሰብ ብምሉኡ ኣብኡ መኽፈልቲ የኽፍል ማለት እዩ። ተቋዲሱ እተን ዝተዋህብኦ መኽፈልትን እተን ስጋ በጊዕ እተሓረዳ ናይቲ ዓመትን በጃ እተሓረዳን በሊዑ ይኸይድ ማለት እዩ። ተኣምር እዩ፣ እንዲያ መበሉ። ኣረ። እታ መንገዲ ኣበይ ኢና? እዛ ዘለኻያ? እዛ ዘለኹዋ እያ በቃ። እዚኣ ናይ ጻድቃውንቲ እያ። ዓጽሚ ከርእየካ ኣብኡ ክንከይድ። ከርእየካ ዓጽሚ? ንቕረባ ንዓና ዓጽሚ ከርእየካ ኣብኡ። ንዓረ ዝበልኩኻ። ኣብዚኣ በዓቲ እዚኣስ ተቐቢሮም። ተቐቢሮም። ጻድቃውንቲ ሕጂ ኣብ በቦትኡ። ሕጂ እቲ ታሪኽ እኮ ምናልባት ንስኹም ልዕለይ ጽሑፍ ተንብቡ ትኾኑ። ሓደ ምስ መታ፣ ሓደ ምስ ሃረምዎ ከሞ እንታይ ኢኻ ትብሎ፣ ሩባ ናዕለ ጻድቃውንቲ ንኣብነት ናብዚ ከባቢ ዝመጹ ሲ 5000ን ገለን መጺኦም እንዲ ዝብለካ ኣብቲ ታሪኽ። ሕጂ ኣብ ገሊኦም ኣብ እምባሲራ፣ ገሊኦም ኣብዚ ጻድቃን መጠራ፣ ገሊኦም ኣብ ሩባ ናዕለ ኣብ እንዳ ዳሽም ነይሮም። ሕጂ ኩሉ ግዜ ኣብቲ ሳዕሪ እዮም ዝበልዑ ነይሮም እዮም ዝብሎም። ከምቲ ታሪኽ ንሕና ወለድና ዝገደፉልና ሳዕሪ ይበልዑ ነይሮም። ሳዕሪ ማለት ሲ ሳዕሪ ናይ ሳዕሪ ቁጽልቲ ይበልዑ ነይሮም። ሕጂ ከምዚ ህባይ ዓይነት ኮይኖም ተኣሽሙ ገብሩ ስለ ዝነበሩ ሰብ ወፂኡ ሕጂ ንሓደ ምስ ሃረሞ ምስ መተ ከምዚ ንኑምያ ንኑም፣ ንኑምያ ንኑም ዝብል ታሪኽ ገይሮም ኩሎም እምባሴራ ዘለዉ፣ ኣብዛ ጻድቃን መጠራ ዘለዉ፣ ኣብ እንዳ ናዕለ ዝነበሩ ብምልኦም ብሓንሳብ ሞይቶም እዩ ዝብለካ ኣብቲ ታሪኽ። ሓደ ምስ ሞተ እኮ። ሓደ ምስ ሞተ ሲ ብሓንሳብ ሞይቶም። እዚ ታሪኽ ገልጦ ዋላ ድሓር ነቶም ካህናት ከራኽበኩም ይኽእል እየ። እቲ መግለጺ ኣብቲ መጽሓፍ እውን ኣሎ። ዝያዳ ከተረጋግጽዎ ትኽእሉ ኢኹም ማለት እዩ። እቲ ሓቂ ማለት ሓቃዊ ክኸውን ኣሎ። ሓቂ ዶ? እዋ፣ እዋ፣ ሓቅኻ፣ ሓቅኻ። በየና ክንዲ በዚያ ድና? እዚኣ ኣነ ወሪደ እኮ በዚኣ። በዚያ ኢና ምሽ? እንዲያ እሞ። እግሪ ዘለዎ ይደይብ፣ ንኺድ፣ ቀሊል እዩ። ዋ፣ ዳንጋ ኣሎ። ዳንጋ ኣሎ። ኣብ ተዋስኦ ጥራሕ ደይኮንካሲ፣ ኣነ ሕጂ ካብ ኩልኹም ንዑ ርኢ መሰበልክዎ ተደኒቐ እንዴ። እንታ እዚኦም ዳ ወዮም ኣብ ቴሌቪዥን ንሪኦም መጺኦም፣ በይን ዳ መጺኦም ኢለ። ግን ናይ ብሓቂ ኢኻ ኣብ ኣስመራ ጥራሕ ደይኮንካስ፣ ዋላ ኣብ ገጠራት እቲ ምውሳእ ድዩ እቲ ካልእ ካልእ ዝጠቒሙካ ወይ እቲ ገጠር ምዕባይ ድዩ ጠቒሙካ? መብዛሕትኡ ግዜ ርእየካ ኸዓ ናይ ገጠር ተዋሳኣይ ኮንካ ኢኻ ትቐርብ። ኣነ ይርእየካ እየ ማለት እዩ። ብጣዕሚ እቲ ናይ ገጠር ተዋስኦ ፈትዎ እየ። ብጣዕሚ ኢኻ ትፈትዎ ትመስል። ሓፈሻዊ ከመይ እዘን ዳንጋ ይኽእላ እየን? ዋይ፣ ዋይ፣ ናታ ኢለና ዳንጋ ዳንጋ ግን የለን። ዳንጋ ግን የለን። መኾስ የለን። መኾስ የለን። ዕባይ ጸባ ይመስልን ግን ደሓን እዩ። እንዲያሞ በል። እንዲያሞ፣ እንዲያሞ። ዋላ ብፍሑኽ ፍሑኽ ምራድ ይምር። ዝያዳ እታ ዝኸበደት ድብሏ? እ? ወዲያ እታ ዝኸበደት። እዚኣ ቤተ ክርስቲያን እንዳ ገብርኤል እያ። ፍትዋት ተኸታተልቲ መደብና፣ ኣያና ወዲ ጋይም ዝገልጸልና ዘሎ ሕጂ ልክዕ ኣብ ገዳም ቤተ ክርስቲያን ጻድቃን ብስራታዊ ገብርኤል ኢና ዘለና። ኣብኣ ተሳሊምና ኸዓ እቲ ካልእ ዘሎ ቦታታት እናረኣናዮ ክንከይድ ኢና። ሕጂ ግን ተሳሊምና። ብመሰረት ከዓ ናይ ጻድቃውንቲ ቦታ፣ ስፍራ ጻድቃውንቲ እዩ እዚ ቦታ። እዚ ቦታ ኸዓ ስፍራ ስፍራ ጻድቃውንቲ። ጻድቃውንቲ፣ ናይ ጻድቃውንቲ ቦታ እዩ እዚ ቦታ። ሓቂ። ስፍራ ጻድቃውንቲ እዩ፣ ናይ ጻድቃን ቦታ እዩ ክነግረካ። ብሓቂ፣ ብሓቂ ንሕና እኮ ምስ ድኹም ሓይልና ኣብዚ መጺና ክንረግጾ እውን ኣይግባእን እዩ፣ ግን ወለዶታት ክፈልጥዎ ስለ ዘለዎም፣ ሰብ ክፈልጦ ስለ ዘለዎ፣ ክስነድ ከኣ ስለ ዘለዎ፣ እቲ ናይ ብሓቂ ኣባጋግሳና እዚ መደብ እዚ ክንጅምሮ ከለና እውን ኩሉ ታሪኻውን ባህላውን ሃይማኖታውን ቦታታትና ክንበጽሖን ክንድህስሶን እሞ ናብ ወለዶታት ከኣ ክሓልፍ ስለ ዘለዎ እዩ እምበር፣ ንሕና ምስቲ ድኹም ሓይልና ምስ ብዙሕ ሓጢኣትና ኢና ንረግጾ ዘለና። እግዚኣብሔር ሓጢኣት ኣይቆጽረልና ንኸውን። ስለዚ ተሳሊምና ናብቲ ካልእ ቦታና ክንከይድ ኢና። ንስኹም እውን ነዚ ቦታ እዚ ርኢኹሞ ኣለኹም። ዓበይቲ ኣቦታት፣ ኣዴታት፣ ኣሕዋት፣ መዛኑ ነዚ ቦታ እዚ ክትርእይዎን ኣብዚ መጺኹም ክትባረኹን፣ ኣብዚ መጺኹም ጸሎትኩም ከተዕርጉን፣ ኣብዚ ቅዱስ ስፍራ መጺኹም ከዓኒ ኩሉ እቲ ታሪኽ ክትፈልጥዎን በዚ ኣጋጣሚ እዚ ሓደራ ንብል ኣለና። ተሪፍና ኣሎ፣ ገና ኣይበጻሕናን። ኣብ ላዕሊ እምባ መጠራ ክንበጽሕ ኢና። ስለዚ ዳርጋ ሓጺር እዩ ተሪፍና ዘሎ። እቲ ዓቐብ እንዳተረረ እዩ ድኸይድ ዘሎ። ንሕና ከዓኒ እንዳሓየልና ኢና ንኸይድ ዘለና፣ ምስ ሞራልና ኢና ንኸይድ ዘለና። እንድያሞ ሰዓቡኒ። ኣብዚኣ እውን ጽሕፈት ኣላ። እቲ ኣበይ እንዲና ንሰግራ? በቲ ላ ምሽ ገዛ ቤተክርስትያን ኣላ? ክንዲባ ኣይንኽእልና፣ ግን ክንሰግራ ንኽእልና። በቲ ኣይነትልካ፣ በቲ ኣገርና ሰግራ ንኽእልና፣ ግን ክንዲባ ከምዚ ቅድሚ መስቀል ግን በዚና ክንዲባ። መስቀል ግን በዚኣ። እንዲያሞ፣ እንዲያሞ በሉ። ኩሉ ከምቲ ተኣምራት እዩ። ካብ መሰረት ጀሚርና ዝረኣናዮ ተኣምራትን ናይ ጻድቃውንቲ ቦታ እዩ። እታ ገዛ ጥራሕ ዘይኮንካ ትሕቲ እታ ገዛ ዘሎ መቃብር ርእዮ። ኩሉ ግዜ ኣብዚ መንጎ በለስ ዘሎ ናይ ጻድቃውንቲ መቃብር እዩ። ብድሕሪኡ ኣብዚ ኣነ ከም ኣነ ዘርከብኩሉ ዕድመ ፈለስቲ ኣብዚ ተቐቢሮም ኣለዉ። እዚ ዓዲ ቦታ ጻድቃን እዩ። መማህራን፣ ንኣብነት ቀዳማይ መን እዮም ዝበሃሉ እቶም መምህር? ቁሩብ ሽም መልኣከ ሰላም መን፣ መልኣከ ምህረት መን ከም ዝበሃሉ ጠፈንላ መምህር ነይሮም ክነግረካ። ብድሕሪኦም ኣባቴ ኪዳነ ዝበሃሉ መጺኦም፣ ክልቲኦም መቃብሮም ኣብኡ ቀቢርናዮም ኣለና። ንሕና ሕጂ ኣባቴ ኪዳነ ባዕለይ ኣነ ኣለኹ። እቶም ቀዳማይ ዝሞቱ ግን ኣነ ነበርኩን፣ ከም መብጽዓ እቲ መምህር ኣብኡ ስለ እተቐበረ፣ ምስቶም ጻድቃውንቲ ከኣ ይምህሩ ስለ ዝነበሩ፣ በዚኣ ጌርና ነቲ ሳንዱቕ ብመጽዓን ጌርና፣ ተረዲኻኒ? ኣብዚ ከምዚ ሕጂ በለስ ኮይኑ እምበር፣ በታ ትሪኣ ዘለኻ ብመጽዓን ስሒብና፣ ብመጽዓን ስሒብና ኣውጺእና፣ ኣብቲ መቓብር ናይ ክልቲኦም ሳንዱቕ እዩ፣ ኣብ ዝባነ ዝባን ኮፍ ኣቢልናየን፣ ኣብ ርእሲ ብርእሲ ኮፍ ኣቢልናየን። ማዕጾ ኣለዎ ዲሱ? ማዕጾ ኣለዎ። እቲ ማዕጾ ሕጂ ምስ ዕድመ ቁሩብ ተኣሽሙ ክኸውን ኣሎ እምበር ማዕጾ ኣለዎ። ሕጂ ከመይ እያ እዛ ዝሰማዕኹዋሲ፣ ኣብ ስራሕ ክኸውን ከሎ ይዕጾ፣ ኣብ በዓል ክኸውን ከሎ ይኽፈት ኢሎምኒ እሞ። ሓቂ እዩ ክነግረካ። ኣነ ሕጂ ኣብዚ ዕድመ ከምኡ ዛንታ ስለ ዝሰማዕኹ እየ። ትኽክል። ኣብዚ ዕድመ እዚ እንታይ ክኸውን ኣሎ መሲሉካ፣ ምስ ገለ ነገር ተዘይኮይኑ እምበር ብልክዕ ሓቂ እዩ። ዕጾ ይኽፈት እዩ። እዚ ናይ ጻድቃውንቲ መቃብር እዩ። ባዕሉ ሓይሊ ጻድቃን እዩ ክነግረካ። ብሓይሊ ጻድቃን ትሪኦ ዘለኻ መቃብር እዚ ናይ ጻድቃን እዩ። ከምኡ ኢልካ ከዓ ጻድቃውንቲ መቃብር ኣብቲ ላዕሊ እውን ኣሎ ከምኡ። ኩሉ ከምኡ ኢልካ እንዳደየብና ከርእየካ ስጋብ መስቀል ኩሉ መቃብር። መቃብር ናይ ጻድቃውንቲ ናይ ብምልኦም እዩ። በቃ እዚ ንኣብነት እቲ በዓቲ እቲ ይረኣየካ ተሃልዩ ናይ ጻድቃን መቃብር እዩ። ኣዕጽምቲ ጻድቃን ኣሎ ከምቲ ክንሪኦ ዝጸናሕና። ስለዚ እዚኣ ግን እንታ ትገርመኒ እዚኣሲ እንደገና እዚ መዓስ ተሰሪሑ እዚ መንደቕ እዚ? እዚ መንደቕ እዚ ኣነ ኣብ ዕድመይ ኣይፈልጦን እየ፣ ኣይዝክሮን እየ። ግን እቶም ጻድቃን መዓስ መጺኦም እንተልካኒ፣ መዋእሊ። መዋእሊ። ምኽንያቱ ቅድሚ ልደተ ክርስቶስ ገለመለ ዝብል ምሻ እወ፣ እወ፣ እወ። እቲ ታሪኽ ቅድሚ ልደተ ክርስቶስ ገለመለ ገለ መጺኦም እዩ ዝበሃል ኣብቲ ታሪኽ ማለት እየ። ብጣዕሚ። መሬት፣ መሬት። ኣይገርመካን ከምኡ እዩ ዝብል። ትሰምዖ ኣለኻ ድምፂ? እምለሶ ድየ ገለ ድዩ? ትምለሶ ኢኻ ኣጆኻ። ትምለሶ ኢኻ፣ ንኺድ ጥራይ። ኣብዚ ጎልጎል ይተውያ። ጎልጎል ይሃብ። ጎልጎል፣ ጎልጎል፣ ዋ። ኣይብላል። ኣጆኻ። እዚ ርኤ መቓብር ጻድቃውንቲ እዩ። ናይ ጻድቃናት ኣዕጽምቲ እዚ ናይ ዝኾነ ሰብ ኣይኮነን። ናይ ጻድቃን ዓጽሚ እዚ ክነግረካ። ግደፎ፣ ግደፎ፣ ጸገም የብሉን፣ ይኽየድ እዩ። ኣብ ካሜራ እዚ ረእዮ ሕጂ። ኣቢርናዮ፣ እዚ ክነግረካ ኣራሪና ሕጂ። ዓጽሚ ጻድቃውንቲ እዚ። ነዚ ዓጽሚ እዚ ንሕና ኢና ሕጂ ዝያዳ ፋሕ ይብል እሞ፣ ፋሕ ከይብል እናምጻና እንዳኣከብና ኣብዚ ጌርናዮ ዘለና። ብጣዕሚ በየንና ሕጂ። ንዓ በዚ። ተጋጊና ድና ዘለና መንገዲ። እንካ ገዳ ዋላ ገረብ ኮይኑ እዚ እምበር ዋላ ሓንቲ ተጋገና። ጠንቀቕ፣ ጽርውርው ዝብለካ ሰብ። ኣበይ ኣላ እታ መስቀል? ኣርእየካ እየ ንዓ ጥራሕ። ቀረባ፣ ቀረባ፣ ቀረባ። ቀረባ እያ። እዋ፣ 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 ኣብኡ ትገምገም። ስሕበካ እዩ፣ ስሕበካ እዩ፣ ግደፍ። ይስሕብ ስለ ዝኾነ ግደፍ። እዛ ዓዲ እዚኣ ትፈልጣ ዶ ትፈልጣ ዶ ትፈልጣን እስኪ? በዚ ኸይድካ ትዋሳእ እንዲኻ ግዲ። እዚ በዓል መን፣ በዓል መን እስኪ ተኺሎ ትረኣየካ ደላ? ተኺሎ። ተኺሎ ረኣያ። ሪኣ ኣለኹ። ተኺሎ ረኣያ። ናለ ትሪኣ። ተኺሎ። ተኺሎ ሪኣ ኣለኹ። ተኺሎ ረኣያ። ሃዘሞ ሕጂ ናብዚ ዘሎ። ሃዘሞ ሕጂ እዚ እኮ ከሸዓት እዩ። ጎቦ ከሸዓት እኮ እዩ። ንዓ ናባይ፣ ናብዚ። ንዓ ናባይ፣ ናባይ፣ ንዓ፣ ንዓ፣ ነጆኻ። እዚ ጎቦ ከሸዓት ይረኣየ። ቀስ በል፣ ናባይ። ሕራይ፣ እዚ ጎቦ ከሸዓት እዩ። ጎቦ ከሸዓት እዩ ይረኣየ። ተኺሎ ኸዓ ረኣየ። ተኺሎ ኸዓ ይነትርካ ኣብዚ ማእኸል ጎልጎል። ሕጂ እዚ መንገዲ እዚ ሓፈሻዊ መንገዲ፣ እዚ ሩባ እዚ ናበይ የእትወካ መሲልካ? ጫዕሎ። ንጫዕሎ የእትወካ። እዚ ብምሉኡ። ሰምዐኒ ኣለኻ? እዚ መንገዲ እዚ፣ እዚ ሩባ እዚ ትሪኦ ኣለኻ? በዛ ሩባ እዚኣ ጌርካ ንበዓል ጫዕሎ ኢኻ ትኣቱ። እዚኣ ድያ ሕጂ ትሐወስ ምስ መረታ ማለት ድዩ? እዚኣ ሕጂ ናበይ ትኣቱ መሲልካ? ሩባ ጫዕሎ ጥሒሳ መረብ ገንሰል ትኣቱ እዚኣ ሕጂ። ገንሰል፣ ረአ። ሩባ ገንሰል ትኣቱ እዚኣ ሕጂ። ስለዚ፣ በዚ እንታይ እዚኣ እንታይ ትበሃል? ታበቲ ዘላ ጎቦ? እዚኣ ጎቦ ከሸዓት ትበሃል። ጎቦ ከሸዓት። ከሸዓት፣ እዚኣ ኣብ ታሪኽ እውን ኣላትኩም። ከሽዓት እያ። እዚኣ ኸዓ እምባ ታሪኻ እያ። እታ ስግርቲ እያ። እምባ ታሪኻ ኸዓ እቲኣ። እታ ስግርቲ እያ ኸዓ እምባ ታሪኻ እያ። እታ ኔወይቲ እዚኣ ከይኮነት እታ ኔወይቲ ስግር። እዛ ሩባ እዚኣ ኸዓ በዚኣ ጌርካ ናበይ ትኣቱ? ንበዓል ጫዕሎ ሃዳድም። ጫዕሎ ሃዳድም ጌርካ ኸዓ ናበይ ኢኻ ትኣቱ? ንበዓል ቃላይ በዓልተት። ቃላይ በዓልተት ከ እንታይ ማለት እዩ? ገንሰል። ገንሰል፣ ሩባ ገንሰል። በቲ ኸዓ ሩባ መረታ ኸዓ ኣለካ ኣብ ኔው። በቲ ኸዓ መረታ መፂኡ ኸዓ እዩ። በዚ እውን ናይ ሩባ እንታይ ኢኻ ትብሎ? ጫዕሎ ሃዳድምሲ በዚ ናይ በዓል ዓዲ ቀይሕ ዝወረደት ከኣ በዚ ኣላ ኸዓ። ጫዕሎ ሃዳድም ትበሃል። ሃዳድም ከኣ ኣላ ሕጂ። ትበሃል ኣላ፣ ብራቮ። ኣላ ሩባ ሃዳድም። እዚኣ ዓዲ መን ትበሃል ኣብዚኣ ዘላ? እዚኣ ሓመስ እንድያ ትበሃል። ሓመስ። እዚኣ ዕቡኽ ትበሃል ኣብኣ ከላ ሓፈሻዊ። ዕቡኽ። ዕቡኽ ትበሃል ሓመስ እያ። እዚ ሕጂ መሬት እዩ። መሬት ናህና ናይ መጠራ መሬት ሓፈሻዊ ትሪኦ ከለኻ። ናይ ሕርሻ ኣይኮነን እዚ። እዚ ናይ ጥሪት እዩ። ናይ ጥሪት። ጥሪት ቦታ ገለመለ እዩ እዚ ሕጂ። ክረምቲ ጽቡቕ ዶ ሳዕሪን ገለን? ንምብራቕ ጠሚተ በሪኽ እምባ ሴራ፣ ንምዕራብ ተጠውየ ሪኤ እምባ መተራ፣ ሸነኽ ደቡብ ጎቦ እምባ ሳይም፣ እምባ ታሪኻ ንሰሜን ዝቕድም ሰንዓፈ፣ ሰንዓፈ። ዓቢ መስቀል ብማዕዶ ዝልለ። ኣለኻ ዶ? እንዲያሞ ቀሪብና ኮይና መስቀል። ነታ መደየቢታ ቀሪብና ኢና። ንዓ ንኽንዲባ ግን ቁሩብ ተኣሽሙ ኣለና። እንዲያሞ ደሓን። እንዲያሞ እሞ። እንዲያሞ፣ እንዲያሞ፣ እንዲያሞ። በጺሕናያ። ኣበያ ዘላ? ኩሉ ኣብ ውሽጥኺ ዓዲ መዓር ጸባ፣ ሰንዓፈ ዓደየ፣ ዓዲ ቅርጺ ካባ፣ ወደከረ ኣንበሰ ገረባ፣ እንዳ ዳሽን ኩሉ ዝርከባ፣ ሰንዓፈ፣ ሰንዓፈ። ኩሉ ኣብ ውሽጥኺ ዓዲ መዓር ጸባ፣ ሰንዓፈ ዓደየ፣ ዓዲ ቅርጺ ካባ፣ ወደከረ ኣንበሰ ገረባ፣ እንዳ ዳሽን ኩሉ ዝርከባ፣ ሰንዓፈ፣ ሰንዓፈ። ፋይናል ናይ መስቀል መደየብ በጺሕና። ሕጃ ኣነ ንስኻን ክንዕወተላ ንኽእል። ዝዓርከይ ከመይ ፋይናል ናይ መስቀል መደየብ እዚኣ እያ። እንታይ ደኣ ሓፂን ኣሎ ዶ ገለ ዝብሉ? ኢነልካ ተበቲኻ። በቲኾሞ ረዮ። ትሪኻ ተሸኺል ዘሎ? ረያ ትረኣየካ ኣላ ዶ? ኣነ ንባዕለይ ድሕሪ ክንደይ ዕድመ መፅአ ፅናሕ። እንተይባ ቀላል እያ። ክንዲባ ንኽእልና። ንኺድ ክንዲባ ንኽእልና። ተወልደ እስኻ ዲባ ኢኻ። እስኻ ዲባን? እስኻ ዲባ ኢኻ። ኣነ ንስኻን ዲባ ኢና። ስውሪ ዲባ እዩ። ሓራይ ፍቱዋት ተኸታተልቲ መደብና፣ ኣበይ በፂሕና ኣለና ወዲ ጋይሞ? እዚኣ ኣብታ ናይ መስቀል መደየቢት፣ እታ መስቀል ክንድይባ እዚኣ ትሪኣ ዘለኻ ተሪፋትና። ሕጂ ገመድ ነይርዋ እዩ፣ ከምዛ ገመድ ነይሩ፣ ገመድ ተበቲኹ ማለት እዩ። ገመድ ነይርዋ እዩ፣ ንዓ መደየቢት ብኣ እንዳተደገፍካ ትዲብ፣ እቲ ገመድ ከም ስትሪኦ ኣጋጣም ተበቲኹ ስለ ዝኾነ ኣይንዲባን ኢና ማለት እዩ። ግን ኣብዚ ኾንካ ብምሉእ እዚ ጎልጎል ኣብ ዘሎ ናይ ስመጃና ብምሉእ እዚ በዚ ስጋብ ሃዘሞታት በሎ በዚ ተኺሎ ማይ ዓይኒ ዘሎ እዚ ብምሉእ እዚ ሩባ ገንሰል ዝሕወስ እዚኣ ሩባ እዚኣ መን ኢኻ ኢልካኒ? ሩባ ሓመስ፣ በዚኣ ከይዳ ናብ ሩባ ገንሰል በቲ ዝመፀ ኸዓ ናይ ሩባ ሰመነ ናይ ጫዕለ ገደ ናይ መረታ ሰበነ ኣሎ ተኣኪቡ ንመረብ ይኸይድ ማለት እዩ። ስለዚ እዚ ዝመስል እቲ ሎም መዓልቲ ክንበፅሖ ዝያዳ ግን እቲ ክንስእሎ ኢልና ዝመደብናዮ እቲ ቅዱስ ስፍራታት፣ እቲ በዓትታት ኣብኡ ዘሎ መቓብራት፣ ኣብኡ ዘሎ ታሪኻዊ ቦታታት፣ ኣብኡ ዘሎ ገዳማት፣ እቲ ቤተ ክርስቲያን ብምሉእ ኢና ኣቢልናዮ። በዚ እዚ ካሜራ ጽቡቅ ገይሩ ክስእለልና እዩ። እዚ ጎልጎል ስመጃና ስጋብ ኣብዚ ኩኒ ሓድሽ ዓዲ ዘሎ፣ እዚ ዲጋታት ዘሎ ብምሉእ እዚ ኣብዚ ኾንካ ትሪኦ ልክዕ ከምዚ ንታሕቲ ኢኻ ትጥምት። ኣብዚ ኣብ ዝበረኸ ቦታ ኢና ዘለና። ኣብዚ ጎቦ ኾንካ ከማን እቲ ጣቓ ስለ ዘሎ እዩ እምበር በዚ ስጋብ ከበሳ ዘጠምት ጎቦ ኢና ደይብና ዘለና። እምባ መጠራ ማለት እዩ። እምባ መጠራ ከም ዝትፈልጦ ኣዝዩ ታሪኻዊ ቦታ እዩ። ኣብዚ ታሕቲ ኣለና፣ ሓወልቲ በለው ከለው ኣለና። ኣብዚ ብምሉእ እዚ ሓውና ወዲ ጋይም ወይ ሃያና ነዚ ንኸርእየና ዓቐብ ብምሉኡ ዓቐብ እንዳወፀ ምስ ኩሉ ጣሕሸም እንዳበለ እዩ ምሳና ክሃልኽ ጸኒሑ። ስለዚ ብሽም ህድሞና ነባሪት፣ ብሽም ብምሉኡ ተኸታታሊ መደብ ህድሞና ነባሪት፣ ዕድመን ጥዕናን ሃብካ፣ የቐንየልና፣ ክብሪ ሃበልና፣ ንበረልና፣ ክበረልና ንብሎ። እስኻትኩም እውን ብወገንኩም ዕድመን ጥዕናን ሃብካ በሉልና ኢኹም። ስለዚ እዚ ዝመስል ኣብዚ ኮይንና ክንስእሎ ክንፍትን ኢና። ንሕና እውን ኣብዚ ዝተፈላለየ ስእሊ ክንወስድ ኢና። ስለዚ ካብዚኣ ምምላስ ትሕሸና፣ ምኽንያቱ ብዘይ ገመድ እውን ጽባሕ ንግሆ ዝኾነ ሓደጋ ምእንታን ከየጋጥመና። ወዲ ጋይም ኣብና እዩ ድይባ ነይረ ብቆልዓይ ከለኹ ይብለና ኣሎ እሞ ኣይትኸውንን እያ ደሓን። እዚኣ ገመድ ስለ ዘየላ ተዘይደይብናያ ትሓይሽ። ኦረዲ ደይብና ኢና። ሓፈሻዊ ሲ ካብዚ ንላዕሊ የለን። 5 ሜትር እያ ካብዚኣ ትተርፈና ስጋብታ መስቀል ዘላታ ማለት እዩ። ስለዚ እዚ መስል እዚ ቦታ፣ እዚ መስል እዚ ታሪኻዊ ቅርሲ ዘለዎ ቦታ። ስለዚ ወዲ ጋይም ቀስ ኢልና ንመለስ እሞ። እዋ፣ ኣነ ብዘይ ቃል ዓለም ክዲባ እየ ደልየ ነይረ። ትድየብያ ከዓ፣ በቲ ይኹን በቲ ግን ገለ ነገር ውሕስነት ዘይብሉ ክዲብ እየ ኢልካ ተደይብካ ከዓ ታሽሙ ከይኮነካ ዘይኮይኑ እምበር ኣነ ብነብሰይ ነዚኣ ደይበ ዋላ ከም መርኣያ እውን ደይበ ክወርድ ይኽእል እየ። ዋላ ሓንቲ ጸገም የብላን። ግን ኩልና ማዕረ ክንከውን ኣይንኽእልን ኢና። ኩልና ከዓ ሓደ ኣይኮንና። ጸገም የብላን። ጸገም የብላን። ንውረድ ተልካ። ቀስ ኢልና ንውረዳ እዚኣ። ግን ኣይኮነን። ንፈተነ ግን እሲ። እዚኣ ትሪኣ ዘለኻ ጎቦ መስሓል እያ። መስሓል ከዓ ኣብቲ ኣግራሂነትካ ካብኡ እንዳመጻኻ እንዳመጻኻ ንጎቦ ምራራ ትመጽእ። ካብ ጎቦ ምራራ ከዓ ናብዚ እንዳመጻኻ ከዓ እምባሳይም ትረክብ። ካብ እምባሳይም ጓል ሳይም ኣላ ንእሽተይ። ጓል ሳይም። እምባሳይም ምስ ረኸብካ ከዓ ጓል ሳይም በለው ከለው ታሪኻዊ ቦታ ማለት እዩ። እቲ ናይ ብሓቂ ዝፍለጥ ታሪኻዊ ቦታ ኢነልካ ትሪኦ ኣለኻ። ካብኣ እንዳበልካ እንዳበልካ ምስ ሰገርካ ከዓ ናብዚ ንጸጋም ገጽካ እንዳኸድካ ከዓ ጎቦ ፋርክላ፣ ጎቦ ፋርክላ ከዓ ኢነለይ። ካብ ፋርክላ ምስ ሰገርካ እዚ ኩሉ ግዜ ኣቂድመና ዝረኣየና ዘሎ ጎቦ እምባሴራ እዩ ማለት እዩ። ጎቦ እምባሴራ እዩ ዝረኣየና ዘሎ። እሱ ከዓ ጎቦ እምባሴራ እዩ ማለት እዩ። ኣብ ዝኾነት ጎቦ እምባሴራ ኣብ ዝኾንካ ትሪኦ ኣለኻ ጎላጉል እዩ። ብላዕሊ ዝኾንካ ትሪኦ ጎላጉል እዩ፣ ግን እቲ ብታሕቲ ካብ ጽፉፍ ባሕሪ ግን እምባሴራ እዩ። ካብኡ ካሊእ ዘይረኣየና ኮይኑ ናብዚ ምስ መጻኻ ድብድብ እነትልካ፣ ካብ ድብድብ ምስ ሰገርካ ከዓ ምራራ ኣላ። ምራራ፣ ካብ ምራራ ነጀው እዛ ቀዳመይቲ ንሪኣ ዘለና ከዓ ዝባና ዋሊዕ ትበሃል። ዝባና ዋሊዕ ትሕቲኣ ምስ ወረድና ናብዚ ነጀዋይ ዓዲ እዚ እነትልካ ከዓ እዚኣ ከዓ ሓምቦኻ፣ ምስ ዝባና ዋሊዕ ኮይና ሓምቦኻ ትበሃል ማለት እዩ። ሓምቦኻ ትበሃል እዚኣ ከዓ። እቲኣ ከዓ ኢደት፣ እዛ እግሪ ዘላ ኣብዚኣ ቀላሚጦስ ዘለዋ ዝረኣየኻ ዘለዋ ከዓ ኢደት ትበሃል። ኢደት ትበሃል ንሳ ከዓ። ካብኡ እዛ ጎቦ ሳይም ምስ ሰገርና ክንያኣ ዓዲ ባዕኸር ይበሃል። ዝረኣየና ዘሎ መሬት ዓዲ ባዕኸር ምስ ዓዲ ባዕኸር እዩ። ብድሕሪኡ እነትልካ ጨጓራ ዓዲ ሕሾ ይረኣየና ኣሎ። ጨጓራ ዓዲ ሕሾ፣ ጨጓራ ዓዲ ሕሾ ይረኣየና ኣሎ። ካብ ጨጓራ ዓዲ ሕሾ ከዓ ምስ ሰገርካ በዓል ሕፍሲ፣ ሕፍሲ ይረኣየና ኣሎ። ርእዮ ሕጓዕና፣ በዓል ሕጓዕና። ካብ ሕጓዕና ምስ ሰገርካ በዓል ሳሎዳ፣ ሳሎዳ ምስ ሰገርካ ዘኸሎ፣ ካብ ዘኸሎ ምስ ሰገርካ እንዳ ኣቡነ ኣንበስ፣ እቲ ታሪኻዊ ቦታ እንዳ ኣቡነ ኣንበስ። ኣየናይ እቲ ዲጋ ዘለዎ? እቲ ዲጋ ዘለዎ፣ ዲጋ ዘለዎ ዲጋ ጨፋ እዩ። ካብኡ ስግር ዝይነልካ ግን እንዳ ኣቡነ ኣንበስ። እንዳ ኣቡነ ኣንበስ ይበሃል ንሱ። ሻኻ ማለት እዩ። ሻኻ እንዳ ኣቡነ ኣንበስ ኣብኡ ኣሎ። እቲ ሻኻ ይረኣየና ኣሎ። እዚ ዝረኣየና ዘሎ ዲጋ ግን ናይ ጨፋ እዩ። ክንዩ ዘሎ ዓድታት በዓል ዘኸሎ፣ ክሳድ እምባ፣ ዓቐብ ጎርዞ፣ እተን ዝረኣየና ዘለዋ ዓድታት እዚኣተን እየን ማለት እዩ። ኣብዚኣ ኸዓ ሓድሽ ዓዲ ኸዓ እዚኣ። ኣብዚኣ ሓድሽ ዓዲ፣ ጨፋ፣ መቃይሕ፣ ዛላ፣ መደረ ኸዓ፣ መደረ ኸዓ ኢና ዝብልካ። መደረ ትበሃል ዓዲ ኸዓ እታ ዕምርቲ ቀላሚጦስ ክንየ በዓል ዛላ ምስ ሰገርካ ዘለኻ መደረ ትበሃል እታ ዓዲ። ካብኡ ምስ መጻኻ እዚኣ መቃይሕ እያ፣ እዚ ከዓ ጨጓራ ዓዲ ሕሾ እዩ ኩሉ ማለት እዩ። እዚ ከዓ መጠራ እዩ ማለት እዩ። ትምህርቲ ናይ ፋርክላ ሃይ ስኩል፣ ናይ 11 ስጋብ 11 ክፍሊ ዝመሃሩላ ሃይ ስኩል እያ እዚኣ። ካብኡ ምስ ሰገርካ ኣፎማ እንድያ ዘላ። ካብ ኣፎማ ግን እታ ስግር ትረኣየና ዘላ ጊያስሕ ትበሃል። እቲኣ እውን ምስ ጊያስሕ እያ፣ ግን እዞም ስሆ ዝቕመጡላ ዓዲ ናታ ስም ኣላታ፣ ግን ጠፊኣትኒ እምበር። እቲኣ እውን ጉምባ፣ ጉምባ ገዓሶ ትበሃል ንሳ ኸዓ። ጉምባ ገዓሶ ትበሃል ንሳ ኸዓ፣ ወዘኪረ ሕጂ። እግሪ እምባሴራ ዘላ ጉምባ ገዓሶ ትበሃል። ካብኡ ምስ ሰገርካ ኸዓ እምባሴራ እዩ ማለት እዩ። ሓራይ እምበኣር ፍቱዋት ተኸታተልቲ ህድሞና ነባሪት፣ ከምቲ ክትከታተልዎ ዝወዓልኩም ሎመዓልቲ እቲ ኩሉ ግዜ ሃረር ኢልና ንጽበዮ ዝነበርና፣ ክንመጾ ኢልና ንምነዮ ዝነበርና ድሮ በጺሕናዮ፣ ኣብኡ ውዒልና፣ ጎላጉል ስመጃና፣ ሰንዓፈ፣ ብምሉእ እዚ ከባቢታት ዳህሲስናዮ ኢና። ብዓንደ ርእሱ ኸዓ እዚ እምባ መጠራ ደይብና። ምናልባት እዛ መስቀል እዚኣ እያ፣ እዛ ትሪእዋ ዘለኹም ጫፍ ናይ መወዳእታ ቀደም ጥልያን ዝተኸላ እያ ትበሃል። ናብኣ ክንድይብ ደሊና ነርና። ኣጋጣሚ ገመድ ነይራታ ናብኣ መደየቢት፣ ብገመድ ተሰሓብካ ዲብ ኣጋጣሚ እታ ገመድ ተበቲኻ ኣይበጻሕናን። ሓፈሻዊ ግን ኣብኡ ኢና ዘለና ምስኣ፣ ምሳና እያ ዘላ እታ ክስታይ ኣብቲ ዝባን እምባ መጠራ ኢና ዘለና። ኣዝዩ ደስ ዝብለካ ቦታ፣ ኣዝዩ ታሪኻዊ፣ ኣዝዩ ቅርሲ ዘለዎ፣ ቅዱሳት ዘለዎ፣ ኩሉ ሰብ ክበጽሖን ክሪኦን ዝግብኦ ቦታ ኢና መጺና ዘለና። ኣነ ብዘይ ቀልዓለም ሕጉስ እየ ሎም መዓልቲ ኣብዚ ምምጸይ። ኩሉ ግዜ ንመጀመርታ ግዜ እውን ናብዚ ቦታ እዚ ዝመጽእ ዘለኹ። ስለዚ እዚ ቦታ እዚ ኣዝዩ ሰሓቢ ናይ ቱሪዝም ቦታ፣ ኣዝዩ ቅርሲ ዘለዎ፣ ሓወልቲ በለው ከለው ዘለዎ፣ ኩሉ ብምሉኡ እቲ ቦታታት ኢና ክንሪኦ ውዒልና። ስለዚ ነዚ ቦታ እዚ መሪሖምና ዝመፁ ወዲ ጋይም፣ ሃብቶም ጋይም ብጣዕሚ፣ ብጣዕሚ፣ ብጣዕሚ ኣመስግኑለይ። ከምኡ እውን በዚ ኣለዉ ብፆተይ ይሙንን ሳልምን ዝበሃሉ፣ ብጣዕሚ፣ ብጣዕሚ የቐኔልና። ብሓፈሻ ከዓ ምምሕዳር ንኡስ ዞባ ሰንዓፈን ኮሚሽን ባህልን ስፖርትን ንኡስ ዞባ ሰንዓፈ ዝገበሩልና ምድጋፍ ልዑል ዝኾነ ምስጋና እዩ ዘለና። ኣመስግኑለይ። ኣብ ካልእ ግዜ ብዝተፈላለየ መንገዲ፣ እዚ እውን ወቕቲ ሓልዩ፣ ወቕቲ ሓሊና ኣብ ክራማት ዲገለ ክንመጾ ወይ ክንደግሞ መብጽዓ ንኣቱ ኣለና። ካልእ ዝተፈላለየ መደባት እውን ክህልወና እዩ። ሓፈሻዊ ርእይቶ ዘለኩም ወይ ክግበር ነይርዎ ትብልዎ ጽሓፉልና ብዘይ ስኽፍታ። ስለዚ እዚ ይመስል መደብና። ንጎ ሰዓት 8 ምስ መጻና፣ ሕጂ ልክዕ ሰዓት 6 ርብዒ ጎደል ምሸት ጸሓይ ዓሪባ እያ። ሕጂ ንምለሰሉ ነስመራ እዩ። ኣብ ዘለኹሞ ዕድመን ጥዕናን ይሃብኩም ንበል። ነዚ መደብ እዚ ናብ ኩሉ ንክባጻሕ ከኣ ሳብስክራይብ ግበሩ፣ ሼር ግበሩ፣ ዝኾነ ርእይቶ ተልዩኩም ከኣ ኮመንት ጸሓፉ። ስለዚ መደብና ኣብዚ ንውድእ ኣለና። ኣብ ካልእ መደብ ክሳብ ንራኸብ ሰላም ወሰናይ። የቐንየልና። ንወዲ ጋይም ከኣኒ ብጣዕሚ ነመስግን። ወዲ ጋይም ትብሎ ተልዩ መወዳእታ? ሕራይ፣ ኣነ ካልእ ብዙሕ ዝብሎ ነገር የብለይን። ኣነ ንዓኹም ረኺበ ናብዚቲ ኣነ ዓቕመይ ዘፍቅዶ ንኽገልጽ፣ ምሳኹም ደይበ ዓቕመይ ዘፍቅዶ ምዝራበይ ብዘይ ቃል ዓለም ኣነ ንዓኹም ተሓጒሰ፣ ኩሉ መዓልቲ እየ እሞ ዝሕጎስ፣ ከም ሎማዓንቲ ግን ኣይተሓጎስኩን። ምኽንያቱ ዘሐጉሰኒ ነገርሲ ኣነ ብገርሀይ ንስኹም ንዓይ ምርካብኩም ኣነ ብዘይ ቃል ዓለም እየ ተሓጒሰ። ኣብዚ እምባ እዚ ከኣ ታሪኻዊ ቦታ እዩ። እዚ ኩሉ ታሪኽ ተዛሪብና፣ እዚ ኩሉ ታሪኽ ርኢና ንወርድ ስለ ዘለና ኣብ ግዜ ጸሓይ ምዕራባ ብዘይ ቃል ዓለም ኣነ ናይዚ ዓዲ እዚ ታሪኽ ወይ ናይዚ ቦታ እዚ ታሪኽ ገሊጽካ ዝውዳእ ኣይኮነን። በቲ ይኹን በቲ ግን ንድሕሪ ሕጂ ቀጻሊ ምሳኻትኩም የራኽበና። ዝያዳ ዝተረፈ ነገር እንተልዩ ትምልእዎ ኣብዚ ብሓንሳብ ኣለና እምበር ሎሚ ኣነ ብኣኹም ተሓጒሰ እየ። ንዓኹም ሒዘ ምምጸይ ከኣ ዝያዳ፣ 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 ዝያዳ ሕጉስ ኣነ ሓጒሰ ዘለኹ። የቐንየለይ ከኣ፣ የቐንየለይ። ብጣዕሚ የቐንየልና። ሓምላይ ሸኻ ጎልጎል ስመጃና። ኣደ፣ ዓዲ መዓር ጸባ። ኣብ ናይ ሸኻ ጎልጎል ስምጃና፣ ምንጪ ባህሊ ናይ ክቡር ያታና። ተሃራፊ ጥብቕቲ ዕምበባ፣ ለጋስ ኣደ፣ ዓዲ መዓር ጸባ። ኣውሊዕኻ ሓይለ ካብ ምስ ፍያሳ፣ መበቆል ስልጣነ ሃብታም እዩ ከርሳ። ዓይኒ ሰንዓፈ እውን ኣደናቒ ስፍራ፣ ፍሉይ ዝፍጥረታ ዳዕሮ ናይ መጠራ። ደብረ ብዕክር ምስ እማ ገሽዓት ሃምባር። ሰላም ሰላም ፍቱዋት ተኸታተልቲ ህድሞና ነባሪት። ሎማዓንቲ ኣብ ከምቲ ዝረኣኹሞ ኣብ ከተማ ሰንዓፈ ዝርከብ ኩሉ ታሪኻዊ ቦታታት፣ እቶም መንእሰያት ዝገብርዎ ናይ ሰርከስ መደባት ገለ ኢና ንርኢ ውዒልና። ከምኡ እውን ኣብ እምባ መጠራ ደይብና ኩሉ ታሪኻዊ እቲ ኣብኡ ዘሎ ቅርስታት፣ ኣብኡ ዘሎ ናይ ቅዱሳት ስፍራ ኢና ንሪኦ ውዒልና። ብጣዕሚ ኣዝዩ ኣህላኺ ኣድካሚ እዩ፣ ግን ናባኹም ከዓ ክበፅሕ ስለ ዘለዎ፣ ኩሉ ሰብ ክሪኦ ስለ ዘለዎ ኢና እቲ መደብ ሰሪዕናዮ። ከምዚ ትሪእዎ ዘለኹም ከዓ ህዝቢ እዚ ከባቢ፣ ናይ ስመጃና ብዓብዩ እዚ ህዝቢ ናይዚ ከተማ ሰንዓፈ ኣብ ጋሻ ዘለዎ ክብረት ከመይ ገይሩ ይቕበሎ፣ እቲ ኣዝዩ ፍቱው ተናፋቒ ተሃራፊ ዝኾነ ባህላዊ መግቢ ናይዚ ከባቢ ገይሩ እዩ ዝቕበለካ። ናብ ሙሉእ ትሕዝትኡ ነብል ኣለና። ሽሻይ ይቕረበልና ኣሎ። ብጣዕሚ ክብረት ዘለዎ ኣቀራርባ፣ እቲ ስነ ምግባር ዘለዎ፣ እዚ ተቐባሊ ጋሻ ምዃኑ እዚ ከባቢ እውን መርኣያ ናቱ እዩ። ቀዳመይቲ ሕቶይ፣ እዚ መንበር ተቐሪቡ ከሎ ንምንታይ ተደቢርክን ትሰርሓ ኣለኽን? መንበር ኣይፈቕድን እዩ። ከምዚኣ ኢልካ ኣብ መርዓ ይኹን ኣብ መርዓ ከምዚኣ ኢልካ ከም ንመዓልቲ ከተውድቕ ትውዕል። ከምዚኣ እያ በቃ። በቃ፣ ተንበርኪኽካ ኢኻ ኩላ ትገብራ። እዚ መንበር እሞ ብርክኽን ከመይ ኣይርብርብን ዶ? ወላ ሓንቲ ኣይርብርብን። ተለሚዱ እዩ። ናይ ቀደም ናይ ኣቦታትና፣ እወ። ኣቦታትና ከምዚኣ ኢልካ ኣብ ልመዓልቲ ተንበርኪካ ትውዕል፣ ኣንበርኪካ ከዓ ተውድቓ ትውዕል ማለት እዩ። ረእይዎ፣ እዚ ሕጂ ሙሉእ መዓልቲ ተንበርኪኻ ክትውዕልሲ፣ ንሓንቲ መዓልቲ ን5 ደቂቕ፣ 10 ደቂቕ ዘይትኸውን ከማን ተንበርኪኽና እኽሊ ክንሓፍስ ኣይንኽእልን ንሕና ኣብ ዝኾነ ከባቢ። እዚ ግን እቲ ዘሎ ክብሪ፣ ኣብ ኣጋይሽ ዘሎ ክብሪ፣ ኣብቲ ባህላዊ ትውፊቱ ከም ዘለዎ ካብ ዓባያታተን ካብ ኣዲያታተን እሰን እውን ናብ ወለዶ ኣሕልፋ ኣለዋ። ከምዚ እቲ ኣቀራርባ ተወግዖ ከምኡ እዩ። እዚ ንህለ እዚ መብልዒቲ መሽከሊ እንታይ ይበሃል? ሽንጣር። ሽንጣር ይበሃል። እዚ ነቲ ጥሕሎ ትሕዘሉ እዩ። ባህላዊ መግቢ ጥሕሎ ኣብዚ ከባቢ ኣዝዩ ፍሉጥ ህቡብ ተናፋቂ እዩ። እዞም ኣብ በዚ መስኮት ህድሞና ነባሪት ትከታተሉ ዘለኹምን ናፍቆትኩም ከተውፅኡ ጦብላሕታ ክህልወኩም ይኽእል እዩ። ስለዚ ንዑ ኢና እዚ መደብ ቀሪብናዮ። ስለዚ ምእንታን ከይነድክማ ንዓ፣ ምእንታን ንዐን ኣዚና ከይንህልኸን ደሓን ብናተይ ፍቓድ ሓፍ ኢልክ፣ ደሓን ሓፍ ኢልክ ፍታ መንበር ኮንክን ኣብኣ ተጌርክና ፀገም የለን። ግን እታ ባህሊ እታ ልክዕ እታ ናታ ናይ ዓዳ እታ ትግበር ተደቢርካ ምዃኑ ሙሉእ መዓልቲ ተደቢረን እየን ኣጋይሸን ከብልዓ ዝውዕላ። ስለዚ እዚኣ ምእንታን ከይትርብርብ ኢለ ብናተይ ፍቓድ ደሓን ኮፍ ኢላ ትቕርበልና ኣላ። ድሮ ተወዲኣ እታ ጥሕሎ ከምዚኣ ጌራ ከመይ ጌራ እያ ተብላ። መጀመርታ እዛ ጥሕሎ እዚኣ ክትስራሕ ኮላ ብምንታይ ትስራሕ? እዚኣ መጀመርታ ኣሪኻ ኣእማን ኣለዎ። ካብቲ ኣእማን ኣሪኻ ዘቂቋ ኣሪኻ ፈፂሕኻ እንታይ እዩ ቦቂፅካ እኽሊ? ስገም። ስገም እዩ። እወ፣ ስገም እዩ። ብምሉእ ኣፅሪኻ እወ። ተጥሕኖ ማለት እዩ። ተጥሕኖ። ትቆልዋ ሑፃ፣ ፃዕዳ ሑፃ ጌርካ ትቆልዋ። ፃዕዳ ሑፃ ማለት ከመይ? ፃዕዳ ኣለ እዚ ሑፃ። ትሕውሰሉ ምስቲ እኽሊ? ትቆልዎ፣ ጎፍቲ መቕሎ ጌርካ ትቆልዎ። ሽዑ ከዓ ከም ብሓድሽ ትፈልዮ? ሽዑ ከዓ ሚሐ ጌርካ ከዓ ትፈልዮ። እዋ። ፈሊኻ እንታይ ይጠቕሞ እቲ ፃዕዳ ሑፃ? ኣይሕርርን፣ ይፅዕድወልካ። ኣብኡ ከሎ ይፅዕዱ። እወ። ይበስል ግን? ይበስል እውን። ብጣዕሚ ፍሉይ። ኣነ እዚኣ ንመጀመርታ ግዜ ሰምዓ ዘለኹ። ድሕሪ ሕፃ ሓዊስካሉስ እቲ እኽሊ ይበስል እዩ፣ ግን ኣይሓርርን እዩ፣ ጸሊም ኣይከውንን እዩ። ጻዕዳ ኮይኑ ዝበሰለ እቲ እኽሊ እውን ክትሪኦ ከለኻ ጸሊም ኣይከውን ማለት እዩ። እስከ ንቐጽል። ብምንታይ እያ ትስራሕ እዚኣ ስገም ትብላና ኣለኽን? ካልእ እንታይ ይሕወሳ፣ እንታይ ኣገባብ እዩ ዝግበራ? በብሓደ ንገርና እሞ፣ ዋ፣ ናብ መግብና ኢና ክንኣቱ መስለን ሸው። እዚኣ ዋላ ሓንቲ ሕዋሳ ይብላና፣ ተቆልዋ፣ ማይ ውዑይ ጌርካ እቲ ኣልካል ትዘቋ፣ ሰዓት 8 9 ኣቢልካ ትዘቁ ማለት እዩ። እወ። ምስ ኣለካዮ። እወ። ሽዑ ዘርጊሕካዮ ትሓድር፣ ንጉሆ ተሲእኻ ሕፃ ጌርካ ትቆልዋ፣ ንምሸቱ ከዓ ዝቕጥቃ ተጥሕና። ጥሒንካ ነፊኻ ጥሕሎኻ ድዩ በስኻ ድዩ ትበልዕ ማለት እዩ። ትኸውን ማለት እዩ። እወ። ብጣዕሚ፣ ብጣዕሚ። ሕጂ ከመይ እያ እታ ኣገባባ፣ ከመይ ኢና ክንገብራ? ኣብዚኣ ዶ ከመይ እያ ሕጂ ትቕረብ? እዚኣ ክንገብራ። እስከ ኣርኣያ ማንካ ናትና። ስደድ ሰኒ እዚኣ ናይ ሕልበት። ፀብሒ ስልሲ ትስራሕ ማለት እዩ። እዚኣ ስልሲ ከዓኒ እያ ዝሪኣ ሽጉር፣ ዘለና። እዚኣ ከዓኒ ማይን ዘይትን ብሓንሳብ ትቆልዋ። እወ። ማይን ዘይትን ቆሊኻ፣ እታ ድሊኽ ከዓኒ ምስኣ ትቆልዋ። እወ። ብታ ማይን ዘይትን። እወ። ማይን ዘይትን ጌርካ ቆሊኻ፣ ብድሕሪኡ እተን ማይን ዘይትን ምስ በሰለ ከዓኒ ስጋ ተእትወላ። እወ። ስጋ ኣእቲኻ ሽጉርቲ ገለ ማይ የብሉን? ወሲካ እዩ፣ ኣይግበረን ሽጉርቲ። ኣይግበርን። ንምንታይ ኣይግበርን? ድልኽ። ድልኽ ስለ ዘሎ። ብቲ ናይ ብጣዕሚ። ቀደም ናይ ኣቦታትና እዋ። ድልኽ ጌርካ ማይን ዘይትን ዓቂንካ እዚኣ ሕጂ ልክዕ ዘይቲ ብኸመይ እያ ተሰሪሓ እዚኣ ዘላ? ጌርካ ትገብረላ። እዋ። ማይ ከዓነ ብዚኣ ትገብረላ፣ ከምኣ እናገርካ እንዳብሰልካ እዚኣ ሕጂ ብኸመይ እያ ተሰሪሓ እዋ፣ ዘላ? በታ ብኸመይ እያ ናይ ተሰሪሓ? ኣቦታትና ናይ ዝነበረት ናይ ቀደም እያ ተሰሪሓ እዋ። ዘላ። እምበር፣ ድላዩ ሰብ ድላዩ ክገብር ይኽእል እዩ። ይኽእል እዩ፣ ዋላ ሓንቲ ይኽእል እዩ፣ ስዳ። እዋ፣ እዋ። እዋ። ንኸይድ እስከ፣ እዋ። እዚኣ ከዓ ሕልበት። እንታይ እያ እዚኣ ኸ? ሕልበት እዚኣ ከዓ ጥሕኒ ካብዚ ተሰርሐ እዩ። እንታይ ትኸውን እዚኣ ኸ ሕጂ? እዚኣ ከዓ ሕልበት መዝሓሊ ብዛ ማእኸል ጌርካ፣ ከምዚኣ ጌርካ፣ ኣሃ። ጸባ ተኣትዎ እያ። ከምዚኣ ጌርካ። ሕጂ ትቆልዑ ዘለኹም ክሳደብሉ ትቆልዑ ዘለኹም ፍቱዋት ተኸታተልቲ ረእይዎ እሞ፣ ነዚ ትናፍቑ ገና ከይበላዕኩ ከለኹ ኣነ ኣፈይ መሊኡ ኣሎ። ንስኹም ከዓ በዚ ዝዓበኹም፣ ነዚ እንዳበላዕኩም ዝዓበኹም፣ እንደገና ከዓ ትፈልጥዎ፣ እንደገና ኔርኩም ኔርኩም ጌሽኩም ጌሽኩም፣ ኣብ ዝገሽኩምሉ እዚ ሽሻይ እዚ ዝቕረበኩም ማዕረ ክንደይ ናፊቕኩሞ ከም ዘለኹም ርድኣኒ እዩ። ንቐደም ክብለኩም እየ፣ እዚ እቲ ክብርታትና፣ እዚ እቲ ባህላዊ መግብና፣ ሓደ ካብቲ፣ ንምክሓሉ፣ ንጀሃረሉ፣ ንሕበነሉ፣ ካብ ወለዶታት ዝጸንሐ ስጋብ ሕጂ ናብ ንኣሽቱ ወለዶ እንዳሰገረ ዝኸይድ ዘሎ ባህላዊ መግቢ ጥሕሎ ዝበሃል ኣብቲ ቀንዲ ቦትኡ ኮይና ኢና፣ ንቋደሶ ዘለና እሞ ንቐደም ንብለኩም ኣለና፣ እንዳተሰርሐ ከዓ ንሪኦ ኣለና። ስለዚ ንቐጽል ማማ። እሺ። ሕጂ ከምዚኣ ጌርካ። ኣዴታትና ርእየን ማዕረ ክንደይ ሃሊኸን። እዚ ንሓደ ሰብ ከምዚ ድኻም ከም ዘለዎ ርዳእኒ። እሞ ኸዓ ኣብ ውራይ ክንደይ ኣሽሓት ሰባት ከምዚ ጌርካ፣ እሞ ኸዓ ተደቢርካ፣ ከይተሳእኻ፣ ሕቖይ ከይበልካ ከምዚ ጌርካ ኣጋይሽካ ከተፋኑን ክትቅበልን ማዕረ ክንደይ እቲ ክብርታቱ፣ እቲ ኣብ ኣጋይሽ ዘለዎ ክብርታት፣ ኣብ ኣጋይሽ ዘለዎ ኣቀባብላ ናይዚ ከባቢ ብጣዕሚ እዩ ክምስገን እውን ዝግብኦ፣ ናብ ወለዶ እውን ክሰግር ዝግብኦ ነገር እዩ። በዚ ምኽንያት እዚና ከዓኒ ነዚ መደብ እዚ ክንሰርዖ ፈቲና። ቅድሚ ሕጂ ዝተፈላለየ መደባት ተገይሩ ይኸውን እዩ ናይ ጥሕሎ ገለ፣ ግን ኣብቲ ልክዕ ቦትኡ ኢና መጺና። ሕጂ ኣብ ሰንዓፈ፣ ከተማ ሰንዓፈ፣ ሓፈሻዊ ስመጃና ከባቢ ጎላጎል ስመጃና ርኢና ኢና። ዓዲ ስገም ምምሕዳር ከባቢ ማእከል እዩ ዝበሃል። እወ። ተዘይተጋግየ እውን ምምሕዳር ከባቢ ሓኪር ዝበሃል ኣሎ፣ እወ። ከባቢ መጠራ ዝበሃል ኣሎ። እወ። ዳርጋ ወዲ ዓዲ ኮይነ እየ። እወ። ሓቲተ ሓታቲተሲ ወዲ ዓዲ ኮይነ እየ ሕጂ። እሞ ከመይ ረኺብካዮ እዚ ዓዲ? እንታይ እንታይ ርኢኻ? እንታይ ዋ፣ ረኺብካ? ኣብዚ ደኣ እሞ ጠሚትካ ዶ ዝውዳእ ኮይኑ እንታይ ዘይረኣና ኣብዚ? እዚ ቦታ እዚ መቸም ታሪኻዊ ቦታታት እዩ። መዓት ቅርሲ ዘለዎ፣ መዓት ታሪኽ ዘለዎ ቦታ ጅግንነት እውን ብዓቢኡ እምባ መጠራ ኣዝዩ ታሪኻዊ ቦታታት እዩ። ኣብኡ ዘሎ ቅዱስ ቦታታት ኩሉ ርኢናዮ፣ ስጋብቲ መስቀል ዘለዎ ማለት እዩ። ኩሉ እቲ ጎላጉል ከዓኒ ናይ በለው ከለው ጎላጉል ስመጃና ብምሉኡ ርኢናዮ። ስጋብ እምባ መጠራ። ሶይራ እውን ርኢናዮ ብማዕዶ ማለት እዩ። ኩሉ ብምሉኡ እዚ ዲጋ መናፈሻ ዘለዎ ርኢናዮ፣ በዓል ሓድሽ ዓዲ ኩሉ እዚ ከባቢ ርኢናዮ። እንታይ እሞ ጠሚትካ ይውዳእን እዩ። በቃ ኣብዚ 24 ሰዓት ተመላሊስካ ከማን ዝጽገብ ቦታ ኣይኮነን። ኣዝዩ ጽቡቕ እዩ ዘሎ። እቲ ክብርታቱ ልዕሊ ዝኾነ እዚ ህዝቢ እዚ ተቐባሊ ጋሻ፣ መኽበሪ ሰብ ምዃኑ እውን ኢና ብዕላል ንፈልጦ ነርና። ብግብሪ ከዓኒ ካብቲ ንፈልጦ ንላዕሊ ኮይኑ ጸኒሕና። ስለዚ ብጣዕሚ ኢና ነመስግነኩም፣ ህዝቢ እዚ ከባቢ ማለት እዩ። ለካ ስመጃና ተቐባሊ ጋሻ ክበሃልሲ ሓቂ ንሕና ብዕላል ጥራይ ኢና ንሰምዖ ነርና። ብግብሪ ግን ስመጃና ተቐባሊ ጋሻ፣ ስመጃና መኽበሪ ባህሉ፣ መኽበሪ ትውፊቱ፣ መኽበሪ ሕብረተሰቡ እዩ። ብዘይ ቀልዓለም እዚ ንሪኦ ዘለና ህያው ምስክር እዩ። ምንጋር እውን ዘድሊ ኣይኮነን። ብህይወቱ ንሪኦ ስለ ዘለና፣ ስለዚ ኩልኹም ተቐማጦ እዚ ከባቢ ወይ ነዚ ከባቢ ትፈልጥዎ፣ ተዘክሮኹም ከተሐድሱ፣ ናፍቖትኩም ከተውፅኡ፣ ኣብኡ ዘለኩም ርእይቶታት ምናልባት ዘትረፍናዮ ነገር ከይህሉ ክትነግሩና ኣብ ታሕቲ ጸሓፉልና፣ ኣብ ታሕቲ ኮመንት ጸሓፉልና። ዝኾነ ሓበሬታ፣ ዝኾነ ዘጉደልናዮ ርእይቶ፣ ነቐፌታ ተልዩን ክትነግሩና ትኽእሉ ኢኹም። እዚ ዝመስል ኣብ መንጎ መኣዲ ዘረባ ኣብዚሕና፣ ግን እቲ ታሪኽ ዛንታ እውን ስለ ዝኾነ ክሓልፍ ከዓ ስለ ዘለዎ ኢና ንገብሮ ዘለና። ማማ ምለሰት በዚሑ ይኣክል ኸውን። ኣክል ኩላ እያ ትውዳእ። ኖ፣ ኖ፣ ኩላ እያ ትውዳእ። ኩላ እያ ትውዳእ። እወ። እዚኣ ማማ ምለሰት ወዲ ተባዕታይ ክሰርሓ ከሎ? ኣይሰርሓን እዩ። ጉባእ ኣይኮነን። ወዲ ተባዕታይ ጥራሕ ኣፍታ ጉዳይ ክትከውን ከላ መፂኡ መሳሰይ ኮይኑ፣ እወ። ናይ ሓንቲ መኣዲ ስርሓለይ፣ ክልተ መኣዲ ተልየን ከዓ ናይ ክልተ ስርሓለይ። የቀባብል ጥራይ። የቀባብል ጥራሕ። ካብ መኣዲ መሳሳይ ተቐቢሉ ኮይኑ ከዓ ክንዲ ኣሳሳይ ዝግበራለይ ይብል እምበር እምበር ወላ ሓንቲ ይትንክፋ። ኣይትንክፋ። ነውሪ እዩ፣ ጉባእ ኣይኮነን። ነውሪ። እዚኣ ናይ ሰበይቲ ስራሕ ጥራይ እያ። እዚኣ ናይ ሰበይቲ እያ። ዋላ ማዕርነት ኮይኑ ተሓጋጊዝካ ዝስራሕ መግቢ ኣሎ እንዲ ብዝኾነ ኣብ ዝተፈላለየ ኣብ ውሽጢ ኣብ ደገ ግን ኣብዛ ጥሕሎ መፂኻ ሰብኡት ትሪእዋ ኣለኹም ኢድኩም ከይትሕውሱ። እዚኣ ናይ ኣንስቲ ናተን እያ። ዝኾነ ተባዕታይ ኣይትንክፋኒ። በዚ ኣጋጣሚ እዚ፣ ትፈልጥዎ ትፈልጥዎ ዘይትፈልጥዎ ከዓ እዚኣ ናይ ጓል ኣንስተይቲ ጥራይ ትሰርሓ። ቅድሚ ሕጂ ናብዚ ቦታ መፂኻ ትፈልጥ፣ ጥዒምካያ ትፈልጥ ኢኻ? እወ፣ ናብዚኣ ቦታ እዚኣ ንመጀመርታ ግዜ እየ ዝመፅእ ዘለኹ። ዓዲ ቀይሕ ሓንቲ መዓልቲ መፅየ ነይረ፣ ንስራሕ ማለት እዩ፣ ናይ መርዓታት ገለ። ኣብዛ ቦታ ግን ንመጀመርታ እየ ዝመፅእ ዘለኹ። ብዛዕባ ምጥዓም እንድሕር ደኣ ኮንክን ግን፣ ሓደ ግዜ ኣብ ገዛ ባንዳ መርዓ ነይሩ፣ ገፊሕ መርዓ፣ ናይ ሙዚቃ ንጥፈታት ስለ ዝሰርሕ ኣነ፣ ኣብኡ ፍሉይ ዝኾነ ጥሕሎ ብጥሕሎ እያ ተወዲኣ እታ መርዓ፣ ብሽሻይ ከምኡ የለን። ካልእ ከዓ ከምዚ ዓመታዊ በዓል ዝገብርዎ ማይጨሆት ከዓ ናይ ዓርክና ሓደ ዓርኪ ሒዝኒ ከይዱ ኣብኣ እውን ጥዒመ እያ። ጥሕሎ ኣብ ህይወተይ ክልተ ግዜ ጥራይ እየ ጥዒመ ዘለኹ። ሕጂ እዚኣ ሳልሰይቲ ማለት እዩ። ጽቡቅ። ተባረኸልና ሕጂ ንቕረብ ኩልና። እሞ ኣነ እኳ ንእሽተይ ክባርኽ ኣይግባእኒ፣ ግን ሰብኣይ ድባርኽ መስለኒ፣ ምሽ? እወ፣ ሰብኣይ ዝባርኽ። በስመ ኣብ ወወልድ ጥሕሎ። ወመንፈስ ቅዱስ። ባርኽ በዚኣ። ኖ፣ ኖ። ወይለ። እዚኣ ከምዚኣ ትግበር? እወ። እዚኣ ሕጂ ኣባሪኸ እዚኣ ኣለኹ ማለት እዩ። ኣቢልካ ትባርኸለይ ንዓይ። የኾልሰክ። እወ። ዓርቢ ስለ ዝኾን ግን ኣይትፅብሓያ። ኣቕርብ ኣቢልካ ምለሳ። እሺ። ኦኬ። ሎም መዓልቲ ረቡዕ እንድዩ፣ ኣጋጣሚ ጾም ስለ ዘሎ፣ ኣለኽኳን፣ ግን እታ ምብራኽሲ ከማይ እያ በቃ። ኣብ ካልእ ግን እንጀራ ከምዚኣ ኣባሪኽካ፣ ኣብ ጥሕሎ ግን ካብዚኣ ሸኺልካ ኢኻ ተኾልስ ማለት እዩ። ስለዚ እዚኣ እታ ንቡራ። እሞ ሕጂ ናብ ምብላዕና ገጽና ኢና። ከነኾልሰኩም ኢና፣ ንቐደም ክንብለኩም ኢና። ኣነ ይጥዕም ኣለኹ፣ ይጥዕም ኣለኹ ኣነ። ኣብ ክልቲኤን። ካብዚኣን ካብዚኣን፣ ካብዚኣን ኮላይ ምሽ? ዋይ። እዚኣ ነራ ክንዲ ጥዕና ራ። ስገም ካብ ግራት መጻ ተኺላ ብስጋ ተሰሪሓ ዘላ እታ ጸብሒ ስልሲ ኣብኣ ኸኣ ኣላ ናይ እንታይ ትባዛ ላዕለይቲ? ሕልበት። ብሕልበት ጌርካ ካብ ኩሉ እንዳሓወስካ። እሞ ፍቱዋት ተኸታተልቲ ንቐደም ንብል ኣለና። በረኸት ዘለዎ መኣዲ ግበረልና። ንቐደም፣ ኣዝያ ጥዕምቲ እያ። ኩና ፍቱዋት ተኸታተልቲ ኣብዞ ዘለኹሞ፣ ሎሚ ሳላ ቴክኖሎጂ ጸገም የብሉን። ነፋሪት ብቐረባ እዩ ዘሎ። ካብዚኣ ንኣሜሪካ ውዒቲ ጣይታ እያ ትበጽሕ ይብሉና እሞ፣ ሕጂ ኸኣ ኣብ ገዛኹም ኣብ ዘለኹሞ ኮንኩም ጥሕሎ ትቋደሱ፣ ንቐደም ንብል ኣለና። ንሕና እውን ንስኻትኩም እውን ናፍቖትኩም ተውጽኡ ተስፋ ንገብር። ጥሕሎ ኣይኮነን ካልእ ካልእ መግብታት እዩ ኣብ ዝተፈላለየ ዓድታት ዝበጽሕ ከም ንፈልጦ። ስለዚ ባህላዊ መግቢ ካብቲ ታሪኽና ዝኾነ፣ ካብቲ ባህልና ዝኾነ ጥሕሎ ንቐደም ንብል ኣለና። ንስኻትኩም እውን ኣብ ገዛኹም ኮንኩም ክትቋደሱ ተስፋ ንገብር። እሞ ኣነ ጠምየ ዘለኹ፣ ደኺመ ዘለኹ፣ ሕጂ ዘረባ ዝበሃል ኣይዛረብን እየ። ወላ ሓንቲ ይዛረብን እየ። ጎቦ መጠራ ርኢኹማ ኢኹም፣ ደይሂበ ወሪደ እየ። ስለዚ ኣነ ኣብ ከብደይ ምዕንጋል እየ ዘለኹ። ተኽኢልኩም ንቐደም ነዞም ኣሕዋትና ካሜራማን፣ ዋላ ምሳና ዝመፁ መሳርሕተይ ከዓኒ ምሳይ ክበልዑ ስለ ዝኾኑ ናብኡ ኢና ክነብል ሕጂ ንቐደም። በል ነዘን ብጾትካ ኸዓ ንኸልሰን ክንእጥመን። ንዓ ንኸልሰን። ኣዴታትና ዝቐረባ ተቐረባ፣ ዝበላዕኻ ተበላዕኻ ዝጸገብካ ኣይመስለንን እዩ። ኣደ ኩሉ ግዜ ኣደ እያ። ሕጂ ኸዓ ናይ መንእሰይ ከዓ ክትድርብ ተደልያ ከዓ ብክልተ ከምዚኣ ጌርካ ደሪብካ ትበልዓ ኢኻ። እዚ ምስ ተወድአ ሕጂ እንታይ ኢና ንገብር? ተላዒሉ? ነዘን ከበብቲ ምስ ተወድኣ ዘን እዚ ከቢብ ምስ ተወድአ ኸ? እዚ ከቢብ ምስ ተወድአ እዛ ጻሕሊ ኣውሪድና ኣልጫ ኣምጺና ፈትፊትና ንግልብጣ። ኣልጫ እንተጸሊእናያ ኸዓ ኣብኣ ከላ ንግልብጣ። ኣብኣ ከላ ንግልብጣ። እዚአን ምስ ተወድኣስ እታ ተረፍ ጸብሒ ዘላ ብእንጀራ ጌርና ንበልዓ ማለት እዩ። ሓንቲ ገልበጥ እንታይ ጸገም ኣለዎ ዝኾነ። ሕጂ ኸዓ እዚኣ ኸዓ ጌርና ክንበልዕ ኢና ማለት እዩ። እወ፣ ከምዚኣ ጌርና ሕጂ እዛ ጣይታ ገልቢጥና፣ እዛ ጸብሒ ከምዚኣ ጌርና ጸቢሕና ጌርና ንበልዕ። ክልተ ዓይነት ምግቢ ማለት እዩ። መጀመርታ ጥሕሎ በሊዕና፣ ደሓር ዝተርፍ ዘሎ ከዓኒ እቲ ስጋ ብቋንጣ ተሰርሐ ስጋ ከዓኒ ንበልዖ ኣለና ማለት እዩ፣ በዚ እንጀራ ጌርና። ስለዚ ከምዚ ፕሪሞ ሰኬንዶ ገለ ዝብልዎ ማለት እዩ። ጽቡቕ። ንብላዕ። በሉ ንብላዕ። ኣነ እኳ በታ ጥሕሎ ጥራይ ጸጊበ፣ ግን በይነይ ዝበላዕኽዎ ኣይመስለኩም። ኩሎም እዞም መሳርሕተይ ኢና ክንበልዕ ጸኒሕና። ሕጂ እውን ኣብዛ ካልኣይቲ ንሰግር ኣለና። እታ ጥሕሎ በሊዕና፣ እቲ ተረፍ ጸብሒ ከምዚኣ ጌርና ገምጢልና ንበልዕ ማለት እዩ። እንዲያ በላ ንብላዕ ማለት እዩ። ንብላዕ፣ ንብላዕ። ጣሕላዊት እኳ ምስኦም ኣይትበልዕን። ገልቢጣ ትትስእ። ኣይትበልዕን። እወ። ንባዕላ ዘይበልዐት ንሰብ ከተብልዕ ጥራይ። እስኽን ደኣ መዓስ ትበልዓ? ንሕና ተሲእና መኣዲ ተቐሪብና ምስ ምስ ተወድአ፣ ሰብ ምስ በልዐ። ንባዕለን ከይበልዓ ሙሉእ መዓልቲ ከሳስያ ውዒለን፣ ክዕጠቓ ውዒለን፣ ሰብ ከብልዓስ ጾመን ውዒለን፣ ንሰን ሽዑ ሰብ ኣጋይሸን ኣፋኒና ኢለን ምስ ወድኣ እየን ዝበልዓ። ረእይዎ እቲ ክብሪ ረእይዎ። ቅድም ኣጋይሽና፣ ካብ ነብስናስ ቅድም ኣጋይሽና ነብልዕ እቲ ዝዓበየ መልእኽቲ። ስለዚ ዕድመን ጥዕናን ይሃብኪ ማማ ንጉሴ። ኣሜን። ሃየ በል ንብላዕ እዞም ደቂ ቅረቡ። ንዑ በሉ፣ ንዑ፣ ንዑ ጀማዓ፣ ንዑ። እቲ ህድሞና ነባሪት ከምዚ ትከታተልዎ ዘለኹም ምብላዕ ጥራይ ዘይኮነ፣ ልዕሊ ምብላዕ በሊዕና ጸጊብና ምዝራብ ክሳብ ንስእን ተቋዲስና ጥዑም ሽሻይ፣ ጥዑም ጥሕሎ፣ ኩሉ ብቋንጣ ተሰርሐ ጸብሒ፣ ኩሉ ጥዑም እንጀራ ጥዑም፣ ኩሉ ሽሻይ፣ ኩሉ ዝጎደለ የለን። ዘውጻኹሞ ተካእልኩም ዕድመን ጥዕናን ይሃብኩም ንብል ኣለና። ጥዑም በሊዕና። እዚ ህዝቢ እዚ ኣዝዩ ተቐባሊ ጋሻ ምዃኑ እውን ብግብሪ ርኢናዮ ኣለና። ስለዚ ክብርን ምስጋናን ብሽም ህድሞና ነባሪት እንዳበልና፣ ጸጊብና ኢና፣ ተመስገን ኢልና ኣመስጊንና ኢና ንኸይድ ዘለና። ስለዚ ሓፈሻዊ ትሕዝቶ ናይ ሎም መዓልቲ ዝነበረ መደብ ነዚ ይመስል። ዘለኩም ርእይቶ፣ ዘለኩም ሓሳባት ክትጽሕፉልና፣ ዋላ ኣብ ኮመንት ክትጽሕፉልና፣ ክትድውሉልና ጸገም ዘለዎ ኣይኮነን። ንሕና ከኣ ንርእይቶኹም ተቐቢልና ዝያዳ ንሕይለሉ መንገዲ ኣብ ምፍጣር ኢና ንርከብ። ስለዚ መደብና ናብ ምዝዛም ገጽና ኢና። ሕጂ ልክዕ ሰዓት 8 ርብዒ ጎደል ምሸት እዩ ዘሎ። ሕጂ ካብዚ ተበጊስና ከኣ ጽባሕ እውን ካልእ ስራሕ መደባት ስለ ዘለና፣ ሕጂ ተበጊስና ነስመራ ኢና ክንከይድ። እዚ መደብ እዚ ናብ ብምሉኡ ክባጻሕ ከኣ ላይክ፣ ሼር፣ ሳብስክራይብ ግበሩ፣ ኮመንት ጸሓፉ፣ ሳብስክራይብ ግበሩ። ኩልኹም ስድራ ቤት ናይዚ ቻነል እዚ ክትኮኑ ከኣኒ ብኣኽብሮት ኣነ ይዕድመኩም ኣለኹ። ንዝኾነ ይኹን ሓበሬታ፣ ዝኾነ ርእይቶ ተሊኩም ከኣ ከምቲ ዝተባሃልናዮ ብሓባር እንዳተጓዓዝና፣ እንዳተመዓዓድና ንኸደሉ ስለ ዝኾነ፣ ናይ ሎሚ መደብ ዘረባ ከየብዛሕኩ ኣብዚ ይውዳእ ኣለና። ኣብ ካልእ መደብ ብኻልእ ትሕዝቶ ብዝተፈላለየ ካልእ መደባት ክሳብ ንራኸብ፣ ሰላምን ጥዕናን ኣብ ዘለኹሞ ይኹን። ማማ ኣምለሰት ከኣኒ፣ ነዚ ዝገበርክለይ ዕድመ ብጣዕሚ የመስግን። ዕድመን ጥዕናን ሃብኪ። ኣሜን። ኣይትተዓንቀፍና። ኣሜን። ስለዚ ብጣዕሚ ኢና ነመስግን። ኣሜን። የቐንየለይ እብል ኣለኹ። ክቡራት ተዓዘብቲ መደበይ ወዲኤ ኣለኹ። ሕጂ ከምዚኣ ኢልካ ነስመራ ምምላስ እያ ትኸውን ዘላ። ኣብ ቀጻሊ ብሰላም ኣራኽበና። ሰላም ወሰናይ ንዓኹም። ዕድመን ጥዕናን ሃብኩም። የቐንየለይ። ንምብራቕ ጠሚተ በሪኽ እምባሴራ፣ ንምዕራብ ተጠውየ ሪኤ እምባ መተራ፣ ሸነኽ ደቡብ ጎቦ እምባሳይም፣ እምባ ታሪኻ ንሰሜን ዝቕድም ሰንዓፈ፣ ሰንዓፈ። ዓቢ መስቀል ብማዕዶ ዝልለ፣ ውቅብ መስጊድ ጽንዓት ዘማእከለ፣ ደውል ኣዛን ሓድነት ብምስማር፣ ንጹህ ሃይማኖት ፈጣሪ ምዝካር፣ ሰንዓፈ፣ ሰንዓፈ። ብቑልኽየ ካብ ማህፀንኪ ፈርየ፣ ኣብ ሸበጥኪ ምስጢሪት ጎየ፣ ኣብ ቶፌኺ ማሚቖ ርየ፣ ከደርፈልኪ ክራረይ ቃንየ፣ በለው ከለው ብጥንቲ ዝስየም፣ ሓበን ሃገር ውርሻ ንዓለም፣ ኣውነ ኣንበሳ ናፋቒ ንግደት፣ ታሪኻዊ በዓል ሰራዊት ሓድነት።